Touch, Everyone Touch. ስሓቕካ ክትሪኦ ከለኻ ኣይትቕሰኑን። ገለ፣ እወ፣ ኣይትቕሰኑን ምሻ ኣሎ። ዋላ እሱስ ክቐስን የብሉን። ክርእየኒ እዩ ደሓን፣ ከነርእዮ ኢና ሓንቲ መዓልቲ ገለ ገለ ዓይነት። ኦኬ፣ ይራኸበልካ። እንታይ ጌርና? ሕጂ ኣብዘን ኣብ ከባቢ ዘለዋ ሃሰው ምባል ገዲፈ፣ ኖ፣ ኖ፣ እዚ በቲ ናይ ምዕራባዊ ዶ፣ ብናይ ኤውሮጳ ዶ ካልቸር ዝተበለላ እየን። እተን ቅኑዓት፣ እተን ጥዑያት ኤርትራውያን ኣብ ውሽጢ ዓዲ እየን ኣብ ውሽጢ ዘለዋ። ዓዲ እየን ዘለዋ ኢልካ ናብዚ ክትመጽእ ደይ ትፈልጣ ደይ ትጥይቓ ጓል። ዘይወስድወን ምኽንያት ሲ ስለ ኣብኡ ከይደን ከይጠልማና ከይጠልሞም ዝብል ገለ መለ። በጃኻ ትሰምዕ ተኾንካ ንስኻ ፍርሓት እግዚኣብሔር ተሊካ፣ እዛ ኣብ ቅድሚ ኣምላኽ ትብል ዘረባ ከይትደግማ ድሕሪ ሕጂ ኢሎም ብውሽጢ ናይ ምፍርራሕን ገለ ዘለዎ ከማን እዩ ዝጸሓፉለይ ሰባት ኣለዉ። ንሰበይቱ ቀቲሉ፣ ምስ ካልእ ሰብ ጸኒሓቶ ከምዚ ገይሩ ገለ ዝበሃል እዩ። ሕጂ ፈንቅል ንኣብነት፣ በዓልቲ ቤትካ ምስ ካልእ ሰብ ደቂሳ ተጸንሓካ እንታይ ምገበርካ? ሳብ መዓርቂ ኣይተመርዓኹን እንዴ? እዋ። ናይ ሓዳር ጉዳያት። ጽቡቕ። እዚኣ ሕጂ ብኸመይ ክምልሳ ሰብ እዚ? ሰበይትኻ እንታይ ከ ድያ ንዓኻ? ወይ ከዓ ንሰበይትኻ ትሰምዕ ተሊኻ ከ ኣዴኻ እንታይ ድያ ንዓኻ? ገንዘብ ግን ስቲል ሕጂ እውን፣ ገንዘብ ሕጂ እውን ኩላትና ክንርድኦ፣ እዋ። ዋላ እቲ ሰብ ክርድኦ ዘለዎ፣ እሱ ዘጥረዮ ንብረት ካብ ሓፍቱ ንላዕሊ፣ ካብ ኣዲኡ ንላዕሊ ንሰበይቱ ይምልከታ። ብዛዕባ ዶላር፣ ብዛዕባ ገንዘብ ክትዛረብ ከ ግቡእ ድዩ? ኣብ መውስቦ ተኣቲኻ እኮ ተዋሲብካ ኣለኻ፣ ፋሚሊ፣ ስድራ ቤት ኢኻ። ብዛዕባ ካልእ ክትሓስብ እዩ ዝግባእካ እምበር፣ ኖ፣ ኖ፣ ዶላር ወዲእኒ እየን በሊዐንኦ። እዚ ቆልዓ ገለ መለ፣ ዋላ ንዕኡ እኮ ኣይነቸግሮ። ዘይትፈልጦ ረኺብክን፣ ጽጊብክን፣ ጽጋብክን ምጻር ስኢንክን። ጥቕሉልን ሽሩፍን ገንዘብ ረኺብክን። ናቕፋ እኳ ንጋዶ ዝነበረ ብዶላር ወደይ ትጻፋዓ ኣለኽን ሓቅኽን። እንታይ ደኣ ከፊእክን? ፊልምኻ እውን ከምኡ ዓይነት ትሕዝቶ ዶ ኣንጸባሪቓ? እንታይ ሶሉሽን ኣምጺኣ? ኣብ መወዳእታ ግን ምትዕራቖም እምበር ብሓንሳብ ድዮም ክነብሩ ወሲኖም? ደገ ሒዝዋ ድዩ ክኸይድ ወሲኑ? ኣብ ውሽጢ ዓዲ ድዩ እሱ ክመጽእ ወሲኑ? ዝተረኣየ ነገር የለን ኣብቲ መወዳእታ ናይቲ ፊልምኻ እሞ። እንተ ዝበኣሱ እሞ ሓዳሮም ክልቲኦም ዘርሞ ዘርሞ ነይሩ ተዝኸውን ዓቢ መልእኽቲ ክሓልፍ ኣይክእልን ድዩ? ክሓልፍ ክኽእል እዩ እኮ። At the same time፣ ምሽ ዶ? ስለምንታይ እዮም ሕጂ ተዓሪቖም? ግድን ድዩ ኣብ መወዳእታ ክተዓረቑ ዘለዎም? እዚ መብዛሕትኡ ግዜ ሲ፣ ናይ ኤርትራ፣ ናይ ሃገርና ፊልም መወዳእትኡ ትፈልጦ። ስለምንታይ እዮም ዝተዓረቑ? ስለምንታይ እዮም ካልእ ኣፈፃፅማ ዘይህልዎ? ሕጂ ንባዕሉ ምበኣስ ከም ዝበልካዮ ሕጂ፣ እንተ ዝበኣሱ እሞ ሓዳሮም ክልቲኦም ዘርሞ ዘርሞ ነይሩ ተዝኸውን ዓቢ መልእኽቲ ክሓልፍ ኣይክእልን ድዩ? ክሓልፍ ክኽእል እዩ እኮ። At the same time፣ ምሽ ዶ? ስለምንታይ እዮም ሕጂ ተዓሪቖም? ገለ ዝብል ሕቶ ነይሩ፣ ተዓዘብቲ ካብኡ ከለኻ ትምልሰሎም። ጽቡቕ እዩ፣ ጽቡቕ ሕቶ እዩ። መልእኽቲ ጥራይ ብሃፒ ኢንዲንግ ይመሓላለፍ ማለት ኣይኮነን። ብሓደ ትራጀዲ ወይ ብሓደ ገለ እንተፈጺምካዮ እውን መልእኽትኻ ሓሊፉ ኣሎ ማለት እዩ። ሓደ ትራጀዲ እንድሕር ተፈጺሙ፣ እንድሕር ጉህይ ኢልካ ኣለኻ ሲ፣ በቲ ፍጻመት እንድሕር ጉሂኻ፣ እቲ ኣብኡ ዝተገብረ ጌጋታት ኣጉሂካ ኣሎ ማለት እዩ። እተን ኣብኡ ዝተገብራ ጌጋታት ተረዲእና ከለዋ፣ እተን ሽግራት ተረዲእና ከለዋ ንዓኻ ማለት እዩ። ስለዚ፣ እቲ ደራሲስ ግድን ኣይኮነን በቲ ደሐጉስ ነገራት ገለገለ ክውድኦ። ኣብ ከምዚ ነገራት ግን ሓደ ኣተሃናንጻ ናይቲ ዛንታ ይግድደካ ማለት እዩ። ማርያን ሳምን ሲ እዞም ኣብዛ ካራክተራት እዚኦም ዘለዉ ንኸፈላለዮም ዘኽእል ዋላ ሓደ ነገር የብሎምን። እቲ ደራሲስ ከምኡ እዩ። እቶም ካራክተራት እንታይ እዮም ገይሮም? ማርያ በደል የብላ። ሳሚ እውን እኮ እታ ሓንቲ ዝዓበየት ጌግኡ ከመዛዝን ዘይምኽኣሉ ኣብ ነዲኡ ስለ ዝሰምዐ እምበር ንማርያ ክጎድእ ንኪዳኑ ከፍርስ ኢሉ ዝተበገሶ የለን። ኣንኮራ ከማን ከቢድ ጓሂ ኣለዎ ብዛዕባ እቲ ናይ ኪዳኑ። በቃ ማርያስ ጠሊምክኒ፣ ኣነስ ትጽበየኒ ኣለኺ ኣብ ገዛ እናበልኩስ ጠሊምክኒ እዩ ዝብል። እሱ እዚ ከም ተጠልመ እዩ ዝፈልጥ ዘሎ። እሳ ኸኣ እሱ ከም ዝጠለመ እያ ስታይ ትገብር ዘላ። ሕጂ እዞም ሰባት እዚኦም ሲ ፈላሊኻዮም ሲ ዋላ ርትዓዊ እውን ኣይኮነን፣ ዋላ ሞራላዊ ኣይኮነን። ተረዲእካ? እንታይ ገይሮም እዮም ኣነ ክፈላልዮም እዞም ሰባት እዚኦም? እቶም ክፉኣት ኣብኡ ዝኣተዉ፣ እቶም ክፉኣት ዝገበርዎ ነገራት ኣቃሊዐ ክዓርቆም እየ ዝደሊ። ስለዚ ሳሚ እንታይ ከም ዝተገብረ፣ እንታይ ኣረሜንነት ከም ዝተገብረ እንተ ደኣ ፈሊጡ፣ ግድን ኢና ማርያ ክምለስ። እንደገና ማርያ ኸኣ እምቢ ከይትብሎ፣ እቲ ናቱ ነገራት ሪኣቶ ኣላ። ሳሚ ብኽፋእ ንዓኣ ከጥቅዕ ኢሉ ኣይተበገሰን። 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 ከጥቅዓ ወይ ከኣ ኪዳኑ ከፍርስ ኢሉ ኣይተበገሰን። መሲልዎ ተጋግዩ። ሕጂ ኣብ ሓዳርና ኸኣ፣ ፓርት ናቱ እዩ። ይቕረ ዘይንበሃል እንተኾይና፣ ነንሕድሕድና ተረዲእኻኒ፣ ሳሚ ዝገበርካያ ንእሽተይ ጌጋ ተረዲኣትካን ከይተረዲኣትካን ሰበይትኻ ይቕረ ዘይትብለልካ ተኾይና፣ ብኣ እንዳፈረደትካ ትኸይድ ተኾይና፣ ኣየናይ ሓዳር እሞ ክጸንዕ ዝኽእል ማለት እዩ። ዳሕራይ መወዳእቱ ኸ፣ እንታይ መልእኽቲ ኢኻ ከተሕልፍ? ማርያ ሲ ክንድዚ ዓመት ተጸብያ። ማርያ ወኪል ናይ ብዙሓት እያ ኢለካ ኣለኹ ኣነ፣ ንዓይ ስኹም እዩ ዝርድኣኒ። እዞም ኩለን ሰብኡት ክንጽበያ ዘለኽን ሲ መወዳእታ ዓስቢ ብልክን እንዲኻ ክትበል ኣነ ኸ ኣይደለኒ ዓስቢ ኣለወን ከዓ እምበር እምነተይ ከዓ ከምኡ እዩ። ኣነ ድሕር ናይ ብሓቂ እንድሕር በቲ ቁኑዕ መገዲ እንድሕር ይፅበያ ኣለዋ ኮይነን፣ ኪዳነን ኣፅኒዐን እንተ ይኸዳ ኣለዋ ኮይነን፣ ክድህለላ ገለ ኣይደለኒ። ኣብ ሓደ ዘይከውን ነገር ከምዚ ፎልስ ፕሮሚስ ወይ ከዓ ዘይከውን ተስፋ ክገብራ ኣለኒ። ግን ናይ ብሓቂ እንድሕር ተስፋ ኣለዎ ኮይኑ ተሓዳረን እንተ ፀኒዐን ፅበያ ኣለዋ ኮይነን መወዳእቱ ዓስቢ ኣለወን እዘን ሰባት እዚአን። ስለዚ ዓስበን ከዓ እዚ እዩ። ማርያ ከዓ ዓስባ ክትረክብ ኣለዋ፣ መወዳእታ ክትረክብ ከዓ ጉባእ እዩ፣ ዋላ ብሞራል ዋላ ብሕጊ ዋላ ብኩሉ ነገር። ደራሲ ፈትዩ ከይፈተዎ እዩ ክዓርቃ። ሕጂ ገለ ሰብ ብስምዒት በቃ ስለምንታይ ይተዓርቃ እምቢ ደይ ትብሎ፣ እንታይ ድዩ ክትገብር፣ እንታይ ከምፅእ ሕርቃን በቃ ነይሩ። ዋላ ንፍርትና ብውሽጢ ዝፀሓፉላ ነይሮም፣ ትዕለም ነይራ፣ ከይትሰምዕዮ ነዚ ይልምለክሎ ከይትሰምዕዮ ሕጉስና ጥራይ ዝብልዋ ሰባት ነይሮም። ገሊአን ምስ ህይወተን ዘተሓሕዙ ሰባት ኣለዋ፣ ብዙሕ ከምኡ ዘጋጠመን ከምኡ የተሓሕዝኦ ምሻሎ ሕርቃን ምስ ሕርቃኑ እዩ ከማነ ከም ነገራት ኣሎ። ናይቲ ደራሲ ግዴታ ግን እዘን ዝበልኩኻ ነገራት ርዱእ ኮይኑ ስምዓኒ ነቲ ኦዲየንስ። ብካልእ መገዲ እውን እኮ ኣብቲ ፅሑፍ ኣብ ኮመንት ዝፀሓፉ ከዓ ፅቡቅ ኤርትራዊ ባህሊ ንፀባሪቕኩም፣ እቲ ፎርጊቭነስ፣ እቲ ሕድገት ምግባሩ ከዓ ብጣዕሚ ፅቡቅ ደስ ኢልና፣ ከምዚ ዓይነት ጨዋነት ምርኣይኩም ፅቡቅ እዩ ቀፅልዎ ኢሎም ዝፀሓፉ እውን ኣለዉ። በብሓደ ክነንብቦ ከምዚ ግዜ ከይበልዓልና ካብ ምባል ተዘይኮይኑ ኣብዚ ኣሎ ዝርዝራዊ ማለት እዩ። ካልእ ምስኣ ተኣሲራ ትመፅእ ዝገረመትኒ ነገር ግን ኣላ። ልክዕ እዚ ዛንታ እዚ ልክዕ ዝገጠሞም ሰባት ዝፀሓፉልካ ሰባት ኣለዉ። ሕጂ ገጢምና ጥራይ እውን ኣይኮኑን፣ ካብቲ ቀዳማይ ኣካል እውን ኣይኮነን፣ ካብ ሳልሳይ ኣካል ናይቲ ጉዳይ ተሳታፊ እዩ ተፃሒፉ። ታሪኽና ስለምንታይ ኢኻ ኣቃሊዕክዮ፣ ስለምንታይ ኢኺ እዚ ምስጢር ናይ ገዛና ክስታይ ጌርኪ፣ ቀሲንክ ደኣ ኣይትንበር እምበር ሓውናስ ሓዳሩ ገይሩ እዩ ገለ ዝብል ቴክስት እታ ዝበፅሓ ሰብካ ናባኻ ሰይዳቶ ከምዚ ይብላኒ ኣለዋ። ኣይትፋለጡን ኢኹም ምሳ ሰብ ከዓ ከምዚ ዘይትጋጌ። እስከ ብዛዕባ እዚኣ የዕለኒ እሞ እታ ፅሕፍቲ ተንንብባ እውን ደስ ምበለኒ። ብጣዕሚ እዩ ዝገርመካ ሳሚ። ኣነ ከምቲ ኣብቲ መጀመርያ ዝበልኩ እዚ ዛንታ ናይ ማርያ ናይ ሓንቲ ጓል ኮይኑ የዕላትኒ ሓቀኛ ዛንታ ገለ ኣይኮነን። ካብ ሓቀኛ ናይ ብዙሓት ዛንታታት ኢንስፓየር ዝኾነ ወይ ከዓ ትድርኺት ሲ ካብቲ ሓቀኛ ፍጻመታት ዳ ዝመፀ እምበር ሓቂ ናይ ሓንቲ ሰብ ገለገለ ኣይኮነን። ሕጂ እዚ ፊልም ዝጀመረ ዝተፈላለየ ኮመንታት፣ ሓሳባት ኮመንትስ ገለገለ መፂኡ እዩ። እዚ ዛንታ እዚ ናተይ እዩ፣ ኣነ ከምዚ ጋጢምኒ ነይሩ፣ ንዓይ ሰብኣይ ከምዚ ኮይነ ገለ መለ። ኢቭን ዋላ ወዳት ከማን ዝፅሕፉልካ እዮም። ኣነ ሰበይተይ ኣብ ኤርትራ ኣላ፣ ኣነ ኣብ ስደት ኣለኹ፣ መዓት ፈተነ ኣጋጢምኒ እዩ ኣብ ሓዳረይ፣ ግን ኣምላኽ ይመስገን ሕጂ ነዚ ኩሉ ፈተነ ስዒርናስ ኣብ ኪዳንና ኣለና። ሓደራኹም ኣብ መወዳእታ እዛ ሰብ እዚኣ ከይትብድልዋ ገለ መለ ኢሎም ይፅሕፉልካ። ብሽም እዛ ፊልም እዚኣ ንሰበይተይ ማርያ ክብላ እየ። ኣብ ኤርትራ ኮይና ትፅበየኒ ዘላ፣ ብዙሕ ከዓ ተፀሚማትኒ እያ፣ ብዙሕ ሽግራት ኣጋጢምና፣ ብዙሕ ሽግር ከም ናይ ማርያ ሓሊፋ፣ መወዳእታ ግን ሽግርና ፈቲሕና ብሓንሳብ ኣለና። ብስም እዛ ፊልም ማርያ ክብላ እየ ዝበለኒ ሰብ ከማን ኣሎ፣ ከይትገረም። ናይዛ ዘዕለልካኒ ሰብ ኣብቲ ኮመንት ገለ ዝረኣኻዮ ግን እንታይ እዩ? ልዕልታ ዝነበረት እያ ትፅሕፈላ ዘላ። ሕጂ እዛ ጓል ካብ ትፋታሕ ነዊሕ ዓመታት ገይራ እያ ምስ ሰብኣያ። ልክዕ ከም ናይ ማርያ ዛንታ ኣጋጢምዋ ብዙሕ ሽግራት ማለት እዩ። ብናይ ሰብ ብናይ ገለመለ በቲ ዝበሃል ወረ ከምዚ ዶ ከምዚ ዶ ከምዚ ተባሂሉ፣ እሱ ንስድራ ቤቱ ሰሚዑ ገለመለ ተፈላለዮም እዩ። ዳሕራይ ተዕለለትኒ። እዛ ሰብ እዚኣ እውን ኣይፈልጣን እየ ሳሚቲ። ንዝኾነ ሰብ ዋላ ክሊር ክኸውን ዘለዎ ንፁር ክኸውን ዘለዎ ኣይፈልጣን እየ። እዚ ፊልም ምስ ተጀመረ ኣብ ሃገራት ኤውሮጳ እያ ትነብር። ሽዑ እያ ፅሒፋትለይ። ከምዚ ባህላ ሽማ ነጊራትኒ ገለመለ ተላሊና። ሕጂ እዛ ንዕልታ ዝነበረት እስኺ ስለምንታይ ብዘይ ፍቓድናስ ነዚ ንሓደ ደራሲ የዕሊልኪ ዛንታና ኣቃሊዕክዮ፣ ዛንታ ናይ ገዛና እያ ትብላ ዘላ። በቲ ሓደ መንገዲ መዓት ክፉእ ነገራት ከም ዝገበረት እያ ትገልጽ ዘላ እዛ ሰብ እዚኣ። ከምዚ ንገብረኪ ነርና፣ ከምዚ ንማርያ እንዳ ሓሙኣ ዝገብርኣ ዘለዋ ሲ ከምኡ ንገብረኪ ነርና። ኣነ ናደይ ንስኹም ኢና ከምኡ ገብርኣ ከም ዝነበራ ሳና ኣዲኣ ኮይና ትምስክር ኣላ ባዕላ ማለት እዩ ንነብሳ። ስለምንታይ ከ ነዚ ሰብ እዚ ነጊርክስ ዛንታና ተቃልዕዮ ዘለኺ? ኣነ ኸዓ ዝኾነ ሰብ ዛንትኡ ነጊሩ ፀሓፎ ዝበለኒ ሰብ ከዓ የለን። ናተይ ትዕዝብቲ፣ ናተይ እንታይ ዝበሃል ካብቲ ሕብረተሰብ ካብቲ ከባቢየይ ከም ዝበልኩኻ ዝሰማዕኹዎን ዝረኣኹዎን ናይ ብዙሕ ኣኪበ እየ ነዚ ዛንታ ዝፈጢረ እምበር ሓንቲ ሰብ ዛንታ ዒላ ንዓባ ዛንታ ዝቃልዐ ዝበለትኒ ሰብ የላን ንዓይ። የለን፣ ብምንታይ ኣምር የለን። እዛ ሰብ ዝብለካ ዘለኹ እውን በዛ ፊልም ኢና ተላሊና። ካልእ ዝተንከፈኒ ሽዑ ኣብቲ ፅሑፍ ፎርዋርድ ምስ ገበሩቶ ናባይ እቲ ፅሑፍ ንዕልታ ዝፀሓፈቶ፣ ሕርር ደኣ በሊ ወይለኺ ደኣ እስኺ ካብ ሓወይ ምስ ተፈታሕኺ ኣይተመርዓኺ ኣይወለድኪ ዞርሞ ዞርሞ ዘለኺ እምበር ሓወይ ዝተመርዑ ኣርባዕተ ሓሙሽተ ቆልዑት ከማን ወሊዱ። እስኺ ግን ካብ ምስ ደረስትን ምስ ፀሓፍትን ዘይትፈልጥዮም ዓንጀልጀል ትብሊ ሓዳርኪ ግዳ ዘይትገብሪ ገለ ዝብል ፅሑፋት ነይሩ። ሕጂ ማራ ተንኪፍኒ ከማን ኣደንጊፃትኒ እታ ጓል ናይ ብሓቂ ክብለካ ኣለኹ። ዋላ ኣይፍለጣ ሲ ተራእየኒ እቲ ስምዒት ፔይንፉል ገለ እዩ። ሕጂ ከምዚ ዋላ ክትፅሕፍ እዛ ሰብ እዚኣ ሲ ዋላ ሞራል ዋላ በቲ ሰብኣውነት ዋላ እዩ ዘይብላ። ብሰንኪ ናታ ነገራት ኣብ ሓዳሮም ኣትያ ፈላልያቶም ነዛ ሰባት እዚኣ ከይትኣክል ሲ፣ ካብ ሓዳራ ፈላያታ ከይኣክል ሲ፣ ድሕሪ ሸውዓተ ሸሞንተ ድሕሪ 10 ዓመት ከዓ ብከምዚ ጌራስ ክትጎድኣ ክትጎጥያ ገለ መለ ፅቡቅ ኣይኮነን። ድሕሪ ክንደይ ነይሩ እቲ 2012 ከባቢ እየ ተፋቲሐ እያ ትብል ዘላ ትብል እያ። እሳ፣ እዋ። 13፣ 13 ዓመት ገለ መለ ጌራ ኣላ። ኣብዚ 13 ዓመት ብዙሕ ትሮማ ናይቲ ዘጋጥመኒ ዝነበረ ኣለኒ፣ ክሳብ ሕጂ ኣይተመርዓኹን ትብለኒ ነይራ። ተደንግፀካ እያ እዛ ሰብ እዚኣ። በቲ ዝተፈፀመ ነገራት ስምዓት ነገራት ኣለዋ። That's why ኣነ ሕጂ ክንድንግፀለን ዝግባኣና እዩ። እዚአን ሰባት እዚአን ኣካልና እየን ዝብለካ ዘለኹ ሳሚ። ሕጂ ትረኣየኒ እያ፣ ኢማጂን ንገብራ እየ። ተደንግፀኒ ዓይነት ሰብ እያ፣ ናይ ብሓቂ ክብለካ ኣለኹ። እዚኣ ንዕልታ ግን ወይለኸ ደኣ እስኺ ሕር በሊ ምስ ገሊኦም ዓንጀልጀል ትብል እምበር፣ ሓወይሲ ሓሙሽተ ወሊዱ፣ እሱ ፅቡቕ እንቋዕ ፈጠረሉ፣ እንቋዕ ወለደ፣ እሳ ከዓ ክትወልድ ከዓ ንደልያ ኩላትና። ዋላ እሳ ከማን ከምኡ ዋላ በዚ ኣጋጣሚ እዚ ከማን ሲ ከማን ይቕሬታ፣ ንዕኡ ከርእዮ እዩ፣ ኮሊፈካ ይቕሬታ፣ እምበር ከርእዮ ከምዚ እዩ። ጌርናኪ በዲልናኪ ኣይተሓዝልና፣ ብዙሕ ተማሂርና ኢና ብድሕሬኺ፣ እስኺ ከዓ ሓዳርኪ ክትገብሪ ተስፋ ንገብር ኢላ ክትፅሕፈላ እዩ ዝግባእ። ብጣዕሚ እሱ እዩ ዝግባእ ነይሩ፣ በቲ ሞራላዊ ዓይኒ። እዛ ሰብ እዚኣስ ከማን ተበልታ እንታይ ችግር ተምፃላ? ተገምጢላ ግን ኣይተቕሰኑ፣ ኣይተቕሰኑ እስኺ፣ ዋላ እቲ ፀሓፋይ ከማን ኢላታ። ዋላ ንዓይ ኣፈኪራ ዘለይ ባይዘወይ፣ ዋላ ሓደ ኣይኮነን ከምዚ ንዓይ ዝኾነ ክትገብረኒ ትኽእል እያ ግን የስሕቐካ ክትሪኦ ከለኻ። ኣይተቕሰኑ። ገለ፣ ኣይተቕሰኑ ምሻ ኣሎ፣ ዋላ እሱስ ክቐስን የብሉን። ክርእየኒ እዩ ደሓን፣ ከነርእዮ ኢና ሓንቲ መዓልቲ ገለ ገለ ዓይነት። ኦኬ፣ ራኸበልካ። ዋላ ጌርና። ኣይ ብኢደ ነግራማት እየን ዝመስላ እዘን ሰባት ከይረኣኸባልካ። ዘርኮም እንተኮይኑ ንሳ እንቋዕ ረሓቐት ማለት እዩ ዋላ ሓደ። እቲ ትሮማ፣ በቲ ብሰንኪ እቲ ትሮማ ከምዚ ኢለ ወዲ ዝበሃል ክኣምን ኣይከኣልኩን፣ ድሕሪኡ ኣይተመርዓኹን ገለ ትብል፣ ኣነ ከምኡ ኣይደልን ማለት እዩ። ኩሉ ሰብ ሓደ ኣይኮነን። እዛ ሰብ እዚኣ ንዓኣ ዝመስል ሰብ ረኺባ ኣሎ። እግዚኣብሔር ንዓኣ ኢሉ ዝፈጠሮ ሰብ ኣሎ። ሰብ እዚ ክመጻ ድዩ ገለ ድዩ ክተስተውዕል ኣለዋ፣ ክትረኽቦ ኣለዋ። ሓዳራ ክትገብር ክትወልድ ገለ መለ እየ ዝደሊ ኣነ። ብጣዕሚ። እቲ ዘጋጠመ ግን ከምዚ ይመስል ማለት እዩ። የሕዝን እዩ ብጣዕሚ። ካብ ኩሉ እቲ ናይ ናታ ናይታ ጓል ትሮማ ንዓይ ኣተሓሳሲብኒ። ሕጂ እቲ ዓንተወይ ዝበልናያ ማለት እዩ። ካብ ሓዳራ ምፍላይ ኡኖ ብ0 ተሳዒራ እንድሕር ኢላ ትሓስብ ኣላ ኮይና ሲ፣ ድሕሪ ሕጂ ወዲ ዝበሃል ኣይቀርብን እየ ወይ ሰብ ዝበሃል ኣይቀርብን እየ ኢላ እንድሕር ትሓስብ ኣላ ከዓ ድዋ ዜሮ እዩ ክኸውን ደሎ ማለት እዩ። ብጣዕሚ ካልኣይ ግዜ ሕጂ ነብሳ ካልኣይ ግዜስ ነብሳ ትብድል ኣላ። እዚ ሕጂ እንድሕር ናይ ብሓቂ ፈታኒ እንድዩ ከምኡ ነገራት ከጋጥመካ ገለ መለ። ንስኻ ግን ኩሉ ግዜ መጀመርታ ህይወትካ ኢኻ ክትመርሕ ደለካ። ዘጋጠመ የጋጥምሲ ንዑ ሰጊርካ ካልእ ናትካ ፔጅ ካልእ ሓድሽ ህይወት ክምስርት ከም ዘለካ ናይ ምእማን ሓይሊ ክተጥሪ ክትክእል ኣለካ ማለት። ትሮማ ከቢድ እዩ፣ ብሓንሳብ ከይጠፍእ ይኽእል እዩ። ግን ከም ዝበልናዮ ክብርቲ ሓፍትና በዚ ኣጋጣሚ እዚ ንሕና እውን ንላበዎ ነገር እንታይ እዩ? ብሰንኩ ተዳሂለ ሓዳረይ በቃ ድሕሪ ሕጂ ፍጻሜ ዝኾነ ነገር ክገብር ኣይደልን እየ ክትብል ከለኻ ሲ እቲ ጸላኢ ሰናያት ጸባ ሰትዩ ኣሎ ማለት እዩ። ሕጎስ ኣሎ ብጣዕሚ። እቲ በቃ እቲ ዕላማስ ተወቂዑ ኣሎ። ናይቶም ሕማቕ ዝሓስቡ ሰባት ወይ ሕማቕ ዝሓስብ ጸላኢ ሰናይ ዝበሃል whatever ሲ ጸቡቕ ሰትዩ ኣሎ ማለት እዩ። ብኣንጻሩ ከማን እስኻ ክትምርዖን ክትድርዖን ኣለካ፣ እሱ ሕርር ክብል ተኾይኑ ማለት። ስለዚ ክብርቲ ሓፍትና ከዓ ንዓኺ ዝመስል ሰብ ኣሎ ኣብ ከባቢኺ እዩ ከማን ዘሎ። So በዚ ነገራት እዚ ከዓ ክትደሃሊ የብልክን። ህድእ ኢልካ ሓሲብኪ ከዓ ናብ ንቡር ህይወት ክትምለስ እውን በዚ ኣጋጣሚ እዚ ንላቦ ማለት። ስለዚ ቀሊል ኣይኮነን። That's why ኣነ ዋላ እዛ ኢንተርቪው ክንገብራ ዋላ ካብቲ ኣዝዩ ዝቐሰበኒ ነገር ሲ እቲ ፖይንት ዝመፀ ብጣዕሚ እዩ ኢምፖርታንት፣ ንኩላትና ክምህረና ዝኽእል ነገር ክሳብ ዝኾነ ክለዓል ኣለዎ። ማራ ግዳጅ ሳሚት እዩ። ኩሉ ከመር ካልእ ዋላ እዛ ዘለዓልካያ ፖይንት ሕጂ ዋላ ብኻልእ ዓይነት ርኢኻያ፣ ሓንቲ ጓል ብወዲ ምስ ተበደለት ኣወዳት ከምዚ እንድዮም ኢልካ ጀነራላይዝ ምግባር። ተዓምቲ ዝበልኩኻ ሓደ እኩብ ጉጅለ ኩሉ ሓደ ዓይነት ካራክተር ክሕዝ ኣይክእልን እዩ። ኩሉ ክፉእ ክኸውን ኣይክእልን። ክኸውን ኣይክእልን እዩ። ሓደ ወዲ እንድሕር ንሓንቲ ጓል ሕማቅ ገይርዋ ኩሉ ወዲ ክፉእ እዩ ማለት ኣይኮነን። ኣይኮነን፣ definitely። ኩሉ ኣይኮነን። ኣብቶም ኣወዳት ጥዑይ ኣሎ፣ ሕሙም ኣሎ፣ ንፉዕ ኣሎ፣ ሕማቕ ኣሎ፣ ኩሉ ዓይነት ወዲ ኣሎ። ሓደ ወዲ ከዓ ብጓል ምስ ተበደለ ኣዋልድ እኮ ከምዚ እየን። ኣነስ ከይትግረም ከምኦም ካራክተራት ይደጋግም እንዲ ኣብቲ ፅሑፋተይ። እንታይ ኢኻ ምስ ኣዋልድ ፅልእ ለካ ድዩ ዝበሉኒ ሰባት ኣለዉ። ምስ ኣዋልድ ቅርሕንቲ ዘለኒ ገይሮም ዝሓስቡ ሰባት በቶም ትሕዞም ካራክተራት ማለት እዩ። በቶም ካራክተራት እኮ ዶና ሚጅናና ዝብል ካራክተር ነይሩ። ሓደ ደቂ ኣንስትዮ ፅሉላት እየን ኢሉ ናብ ኣዋልድ ዘይቀርብ ቅድሚ ሕጂ። ኣብዚ እውን እዚ ኤርሚያስ ዝበሃል ካራክተር፣ እዚ I mean እዚ ሲምባ ዝበሃል ካራክተር እውን ከምኡ ኣብ ኣዋልድ ገለ ዝገብር ገለ እዩ። ገለ ሕጂ ገለ ሰብ ከምኡ ሰሚዕኻ ጓል ሕማቕ ትገብሮ እሞ ኩለን ኣዋልድ ክፉኣት እየን። ሕጂ ኩለን ኣዋልድ ክፉኣት ክኾና ኣይክእላን እየን ብምንም ተኣምር። ሓደ ጉጅለ ከም ዝበልናዮ ሓደ ጉጅለ ክፉእ፣ ሓደ ጉጅለ ንጹህ ክኸውን ኣይክእልን። ኣብዚ ጉጅለ እዚ ኩሉ ኣሎ፣ ኣብዚ ጉጅለ እዚ ኩሉ ኣሎ። ስለዚ እቲ ከምዚ ዘጋጥሞ ሰብ ንእግረ መገድና ኣብ ሓዳር ይሃሉ ኣብ ፍቕሪ ይሃሉ ማለት እዩ። ሓደ ወዲ ስለ ዝበደለካ ኩሉ ወዲ በደለኛ እዩ ማለት ኣይኮነን። ንዓኻ ዝኾኑ ናብ ህይወትካ ኩሉ ግዜ ንዓኻ ዝመስል ሰብ ኣሎ ከተስተውዕል ጥራይ ዘለካ። ደሰይ እታ ጓል እውን እቲ ወዲ እውን ከምኡ ንዑ ትመስል ጓል እታ ናቱ ኣላ ከስተውዕል ጥራይ ዘለዎ። ኩለን ኣዋልድ ጠላማት እየን፣ ኣዋልድ ገንዘብ እየን ዝፈትዋ፣ ኣዋልድ ከምዚ እየን ገለ ዝበሃል ናይ ሓባር ጀነራላይዝ ጌርካ ምዝራብ ዘምፅኦ። እወ፣ ሕማቕን ፅቡቕን ኣብ ኩሉ ኣሎ። ኣብ ኩሉ። ኣብ ኩሉ ሰብ። ፈቃር ጓል ኣላ፣ ርግምቲ ጓል ኣላ። ፈቃር ወዲ ኣሎ፣ ርጉም ወዲ ኣሎ። እንታይ ኢኻ ትብሎ? ኩሉ ነገር ኣሎ። ሕጂ ከምዚ ኢልና ሓፈሻዊ ጌርና ነብስና ክንብድል፣ ኣነስ በዲላትኒ እያ እሞ ናብ ጓል ዝበሃል ኣይቀርብን እየ ድሕሪ ሕጂ ኢልካ ዓለም ክትዓርባ ንበይንኻ። ጌጋ እዩ። ጌጋ እዩ ማራ። እቲ ሓደ የዕለን ነይሩ ሓደ መዓልቲ፣ ንዓይ ኣቦይ ዝኸውን ግን he's a friend፣ ዓርከይ እዩ፣ ኣብ ሮማ እዩ ዝቕመጥ፣ መመፂኡ እዚ የዕለኒ እዩ። ሕጂ እንታይ ይብል ነይሩ መሲልካ? ኣቦይሲ ንኣሽቱ ከለና ገለ እዩ፣ ኣደይ እውን ንእሽተይ ከላ እዩ ሞይቱ፣ ብሓደጋ እዩ ሞይቱ። ቀደም ኣብቲ ዘበነ ሃይለ ስላሴ ድዩ ገለ ኣይዝክሮን እየ፣ እንታይ ይበሃል፣ ኣውቲስታ ነይሩ፣ እንዳተመላለሰ ከሎ ሸፋቱ እዮም ቀቲሎሞ። ሕጂ እታ ኣደ መዋእላ ንዖም ሒዛ ዓብያ። ሕጂ እንታይ ኢሉ ዲስክራይብ ገብራ ነይሩ ነዚኣ? ኣነ እዚኣ ነገር እዚኣ ናይ ኣደይ ነገር ተሕዝነኒ እያ። ኣደይ መዋእላ ሓደ ሰብኣይ ኣብ ህይወታ ፈሊጣ እያ ከይዳ። በቃ ከም ኣደይ ገይሩ ከብደይ ዝበልዓኒ ሰብ የለን። ኣነ ብፍላይ ህይወት ምስ ፈለጥኩ፣ ኣነ ብፍላይ ብዙሕ ነገር ምስ ፈለጥኩ ኢሉ እዩ ዲስክራይብ ዝገብራ። ሕጂ እዚ ብፍላይ ብሓዳር ኣይኮነን፣ ብክስታይ ብዙሓት ኣዴታት ኣለዋና ብመስዋእቲ ይፍለየን። ኣብ በረኻ ምስ ከዱ ገድሊ ሰውራ ገለ ዝነበረሉ እዋን ሓንቲ ውላድ ወሊደን ኣብ ሕፅኖት ዝጠነሳ ገለ የሕልፋ እየን። ጽንዓተን ብጣዕሚ እዩ ጽቡቕ በታ ሓደ ወገን ክትሪኦ ከለኻ፣ በታ ሓደ ወገን ከዓ ብዙሕ ነገር እየን ሳፈር ዝኾና ማለት፣ ብዙሕ ነገር ከዓ እየን ተጸሚመን ደሕልፍኦ ማለት እዩ። ምሽ ኣለካ ኣዝዩ ሕጂ ዋላ ሜድያ ክትዛረበሉ ዘይክእል ኩሉ ሰብ ክርድኦ ዝኽእል ነገራት ብዙሕ ነገራት ኣለካ። ንስኻ ሰብ ኢኻ፣ ከም ሰብ መጠንሲ ኣይኮነን ዶ ሰብ ሓደ ሲምፕሊ ከልቢ እንድሕር ኣብ ገዛኻ ተዕብልኻ ኮንካ እሞ ከዓ ተዓጽዎ ተኾንካ ኣብ ኬጅ ሲ ከም እንስሳ ከማን ትብድሎ ኢኻ ዘለኻ። ትብድሎ ኢኻ ዘለኻ። ኢንጆይ ኣይገብርን እዩ ወፂኡ፣ ምሽ ኣለካ ንፋሱ ከማን ኣይረክብን እዩ። ክዛረበካ ስለ ዘይከኣለ ጥራይ። ክዛረበካ ስለ ዘይከኣለ ጥራይ ሲ ጽቡቕ ኣለዎ ማለት ገለስ ኣይኮነን። ብዙሕ ነገር ኢኻ ትኸልፎ ዘለኻ ገለ ኣይኮነን ዶ ሰብ ወዲ ሰብ ማለት እዩ። ሕጂ እዚኣ ሓፍትና ብከምዚ ተዳሂላ ኣይኮነን ዶ ሰብኣያ፣ እዘን ሰብኣየን ዋላ ምስ ሞተን ከማን ክምርዓዋ ኣለዋ ገለ እየ ድብል ኣነ። ክሕደስ ኣለወን ህይወተን ክሕደስ ኣለዎ። ሰብ እያ ኣብዚ ዓለም ሓንሳብ እያ ትነብር። ኣይቅበሎን እየን ኣይነ እፈልጥ እየ ግን ክመጽእ ኣለዎ እቲ ከምኡ ዓይነት ነገራት ገለ። ኦረዲ ከይዱ ገለ ምሻሎ ክደበስ ክኸውን ኣለዎ። ብዙሓት ስድራ ቤት ከማን የተባብዑ እዮም። ኣቦቲ ዝመዋቲ ገለ ተመርዓዊ ካልእ ንዓኻ ዝመስል ሰብ ረኸቢ ገለ ብሉ። ሕጅስ ከምዚ ከማን ኣለዎ እሞ እዛ ሓፍትና ስለምንታይ እያ ከማን እሞ ከዓ ምሻሎ ኣብ ምዕቡል ዓዲ ኣላ፣ ተሓስባ እውን ንቕሓታ እውን ክዓቢ ኣለዎ ኢልካ ተሓስቦ ቦታ ስለ ዘላ ኢለ ዝዛረብ ዘለኹ። ስለዚ ሲ ክትገብሮስ ኣለዋ እምበር ክትመጽእ ኣለዋ። ኣነ ርግፀኛ እዛ ሰብ እዚኣ ሳሚ ብከምዚ ሰንቢዳስ ክተቋርጾ እዩ ደይብላ። እወ፣ ኣብ ከባቢያስ ኣወዳት ዘየለዉ ዘይሓትዋ ገለስ ኣይኮኑን። ኣነ ኣብ ክሎስ ክትግምቶ ትኽእል ርዱእ ነገር እዩ። እዛ ሰብ እዚኣ ነቲ ዝመፅእ ሕቶ እያ እኮ ሪጀክት ትገብሮ ዘላ፣ ፍሉጥ ነገር እዩ። ኣወዳት ሓትዋ እዮም ገለ መለ ገለ ኣብ ከባቢ ኣለዉ ሓዳር ክገብሩላ ዝደልዩ ገለ ኣለዉ። ግን በቲ ሓንሳብ ዝተፈጥረ ነገራት ክተቕርብ ኣይደለየትን ዘላ። እዚ ከዓ ክእረም ዘለዎ ነገራት እዩ ከም ዝበልካዮ። ብጣዕሚ ሶ ክእረም ኣለዎ። እዚኣ ፅቡቕ ኣርእስቲ እዩ ዘሎ ሶፋር። ክቡራት ተኸታተልቲ ከዓ ነዚ እንዳተዓዘብኩም ኮመንትኹም ኣስፍሩ። ብሰፍሒ መገዲ እውን ነዚ ዕላል ክነካይዶ ንኽእል ኢና። ካልእ ቶፒክስ እንድሕር ኣሎ ኮይኑ እውን ክንዛረበሉ ንኽእል ኢና። ኣገዳሲት እያ ግን ካልእ ኣብዚ ፊልም ኣብ ተዓየሉ ዝነበርካ ናይ ብሓቂ ሲምባ ኮይኑ ተሰምዖ እሞ ከመይ ቢልካ ከምዚ ካራክተር ትብል? ገሊኦም ከዓ ከመይ ጌርካ ኢኻ ኣብ ቅድሚ ኣምላኽ ኢልካ ትምሕል? እንታይ ማለት እዩ ኣብ ቅድሚ ኣምላኽ ምምሓልከ? ገለ ኢሎም እውን ዝፀሓፉ ኣለዉ። ኣነ እውን ኮመንት ርእየ ኣለኹ እሞ። ብጣዕሚ እዚኣ እኳ ገረፍካያ ሳሚ። እዚኣ ዲኻ ኣምፂኻያ ቀንዲ? ኣነ ረሲዐ ከማን ፀኒሐ ገርመካ። ብዛዕባ እዚኣ ከማን ብዙሕ ክብል እየ፣ ዋላ ቅድሚ ሕጂ ንሰሰን ከማን ኢለያ ነይረ። እዚ ሲምባ ዝበሃል ካራክተር ሲ ሓደ ከም ዓንተ ዝበልኩ ሓላፍነት ዘይስከም፣ ብዛዕባ ስምዒቱ ብዛዕባ ጉዳዩ ዘይኮይኑ ብዛዕባ ካልኦት ዘይግድሶ እዩ። ችግር የጋጥምካ ኣይጋጥምካ በቲ እሱ ዝገብሮ ዘይተሓታቲ ከም ዘይኮነ ገለ እዩ ዝኣምን። ሕጂ እዚ ሰብ እዚ ሓሳዊ እዩ። ብዙሓት ኣብቲ ሰባት ኣብቲ ኮመንት የፅሕፉልካ፣ ባይ ዘ ወይ ሓሳዊ ከሎስ ኣብ ቅድሚ ኣምላኽ ኢኻ ዝብል። ቅድሚ ኣምላኽ። ሕጂ ሽም ኣምላኽ ተልዕል እንተሊኻ እዚ እሞ ከዓ እንዳሓሰኻ እቶም ኮመንት ዝበዝሑ ዝፅሕፉ እንታይ ዓይነት ክብሪ ናይ እግዚኣብሔር ዘይብልኩም ሰባት ኢኹም ንስኹም። ሽም ኣምላኽካ ብኮንቱ ኣይተልዕል እኳ እዩ ዝብል መፅሓፍ ቅዱስና። ከመይ ኢልኩም ሽም ኣምላኽ ብኮንቱ ተልዕሉ ኣለኹም? ሕጂ ሓንሳብ ሓንሳብ እንታይ ትኸውን ኢኻ መሲልካ ሳሚ? ኣነ ሕጂ ሓስብ ምሽ በይነይ እንታይ ኮይኑ እዩ እቲ ተዓዛቢና ሲ ከመይ ማለት እዩ? ጋን ኮነኒ ናይ ብሓቂ በዚ ኣጋጣሚ ኳንኮ ክብሎም ደሊ ጋን ኮነኒ እንታይ ዓይነት ተዓዘብቲ ድም ዘለውና? ሓደ ሓሳዊ ዝተፈጠረ ጠባይ እንዳሓስቦ ከሎ ኣብ ቅድሚ ኣምላኽ ይብል ተሃልዩ፣ ኣነሲ ሓደ ፀሓፋይ ከምኡ ከም ቀዳይ ዝግረልካ ነይረ። ሓደ ፀሓፋይ እዚ ብኣምሳል ናይ እግዚኣብሔር እዩ ዝፅሕፍ። ንኣብነት ክብለካ ሲ ንሓደ ክፉእ ዝገብር ሰብ ኣነ መወዳእቱ ኣብ ፅሑፋተይ ፅቡቕ ዓስቢ ሂበ ኣይፋንዎን እየ። ንሓደ ፅቡቕ እናገበረ ከይድ ፀንሐ ከዓ መወዳእቱ ቀፂዐ በዲለ ከዓ ይውድኦን እየ። Never ever። ኩሉ ግዜ እቲ ዋላ እቲ ኣምላኽና እንታይ እዩ ዝብለና? ክፉእ ዝገበረ ኣብኣ ክትፀንሕ እያ፣ ሕማቕ ዝገበረ ኣብኣ ክትፀንሕ እያ። ሓደ ፀሓፋይ ከዓ ነዚ እዩ ዝገብር። ሕጂ ንእግዚኣብሔር ዘይርዳእ፣ ንእግዚኣብሔር ዘየፍቅር፣ በቲ መንገዱ ዘይከይድ ፀሓፋይ ፀሓፋይ ኣይኮነን እንድዩ። ዋላ ከምቲ ዓዘለ ክትርድኦ ከለኻ እዚ ሲምባ ዝበሃል ካራክተር ባይ ዘ ወይ ክነሕፅሮ ዘረባ ኣብ ቅድሚ ኣምላኽ ኢሉ ይምሕል ተሃልዩ እሞ ከዓ ሓሳቡ እንተ ደኣ ኮይኑ ከምኡስ ኣይትግበሩ። እንታይ ከ ኣሎ ኣብ ከባቢና ሕጂ ተሪኢኻዮ ኣብ ቅድሚ ኣምላኽ ትብል መሓላ እታ ንዓይ ቀንዲ ክስታይ ዝገበረትኒ ኣነ ስምዒት ኣለኒ ንኣምላኽ መሓላ እውን ብዙሕ ክስታይ ኮንኩ እንዴ ኣብ ቅድሚ ኣምላኽ እናበልካ ዋላ ክትሕሱ ዋላ ክትደናግር መዓት ዘጋጥመና ኣብ ህይወትና ኣብ ቅድሚ ኣምላኽ እንዳበሉ ክንደይ ሰባት ድዮም ተላጊፆምና ዘለዉ ሰባት። ሕጂ ኣብ ቅድሚ ኣምላኽ ሓደ ኮመን መሓላ ኮይኑ ወይ ናይ ሓባር መሓላ ዝኾነ ዝዓበየ ዝነኣሰ ቅድሚ ኣምላኽ ኢሉ ይምሕል። ሓቁ ይኹን ሓሱ ይኹን ላግፂ ይኹን ፀወታ ይኹን ብዘየገድስ ኣብ ቅድሚ ኣምላኽ ይብለካ። ሕጂ ኣብ ቅድሚ ኣምላኽ እናበለ ከታልል ዝውዕል ሰብ ካብቲ ኖርማል መታለሊ ዝያዳ ኣታላሊ እዩ። እቲ ዲግሪስ ይዓቢ ኣሎ ማለት እዩ። ሕጂ ኣነ ነዚ ሲምባ መታለሊ ገይረ እንደ ፈጢረዮ ዘለኹ ሓደ ሓሳዊ እንድዩ። ኣብ ቅድሚ ኣምላኽ እወ፣ ኣብ ቅድሚ ኣምላኽ እናበለ ብሽም ኣምላኽ እንዳሸቀጠ ከዓ እንተ ደኣ የታልል ኣሎ ኮይኑ ዝያዳ ክፍኣቱ እየ ደንፀባርቕ ዘለኹ። ሕጂ ንሓደ ካራክተር ዝያዳ ክፍኣቱ ከንፀባርቕ ከለኹ ሲ እቲ ተዓዛባይ እንታይ ኮይኑ እዩ ዘይርዳእኒ ሕቶ ይኾነኒ እዩ ሓንሳብ ሓንሳብ። ሕቶ ይኾን እንታይ ኮይኑ እዩ ዘይርድኦም ዘለዉ? ንኣብነት ሲ ሓደ ገባሪ ክፉእ ንሓደ ሰብ እንዳቀተሎ ከሎ ካራ ሒዙ ገለ ሲ ኩሉ ክፉእ እንድዩ እሞ ስለምንታይ ከምዚ ገይሩ ካራክተሩ እንድዩ እንታይ ደኣ እሞ ወይ እንታይ ክንብል ንኽእል ኢና ሳሚ ክልተ ኣንስቲ ንኣብነት ዝበኣሳ ኣብ ኖርማል ጎደና ኮይነን ክበኣሳ ክመናጨታ ክቋየቋን ክሳለማ ኢለን ቤተክርስትያን ከይደን ርእዮ ናብ ቤት እግዚኣብሔር ኢለን ከይደን ኣብቲ ከባቢ ኮይነን ክቋየቋ ከለዋን ከም ፀሓፋይ ኣየናይ ዝያዳ ስምዒት ይፈጥረልካ? ናብ ቤት እግዚኣብሔር ከይደን እንተ ደኣ ሰይጣናዊ ስራሕ ይፍፅማ ኣለዋ ኮይነን ሲ ይጋነን እዩ ዘለዎ። ሕጂ ክተጋንኖ ከዓ ኣደልነት እንታይ ከዓ ዝበሃልካ ከዓኒ ሕጂ ኣነ ክልተ ኣንስቲ ካብ ኣብ ኖርማል ክቋየቋ ክሳለማ ከይደን ኣብ ከባቢ ቤተክርስትያን ክቋየቋ ክቋየቋ ኣለዋ፣ እሞ ሕጂ ሓደ ሰብ ከምፂኡ ኢልኮ ትኹረት ይዓቢ። ክሳለማ ኢለን ከይደን ሲ ኣቋይቋ እየን እኮ ክብለካ እዩ ገለ ሰብ ማለት እዩ። ስለምንታይ ተቋይቆ ናብኡ ክብለካ እዩ። እዎ እሞ ከምኡ ምሳይ ንግበር ኢኻ እኮ ትብል ዘለኻ። እዚ ኦብቪየስ እዩ፣ ተረዲእካኒ? ከምኡ ምሳይ ንግበር። ግን እንታይ ኢኻ ትደሊ ሓንሳብ ሓንሳብ እቲ ክፋእ ናይ ደቂ ሰባት ሲ ኣብ ምንታይ በፂሑ ኣሎ እውን ትርእዮ። ኣብ ቤተክርስትያን ከይዱ ክቋየቕ ኛር ክበሃል እኮ ደይሓፈረ ኣብ ጎደና ክበኣስ ኖርማል እዩ። ሽም ኣምላኽ እንዳልዓለ ክብድል እኳ ደይፀገሞ ሲ ኣብ ኖርማል ክብድል ሳይ ኣይኮነን። ስለዚ እቲ ሰብ ከዓ ኣነ ኣብ ቅድሚ ኣምላኽ ኢለ ተምሒልካ ሳምስ ግድን ኣይኮነን ክትኣምነኒ። ብብዙሕ ነገር ክትምርምረኒስ ኣለካ። ስለዚ ከም በዓል ሲምባ ሓሰውቲ ደኣ እሞ ቅድሚ ኣምላኽ ነብሉ ትኣምኖ? ብኸምኡ እኮ እየ እንዳኣምኖ ነይረ። እንተን በዓል ማርታ በለን በዓል ሶልያና በለን የጋግየንዎ። የጋግየን ነይሩ። ኣነ ዝብል ዘለኹ ከዓ ብኸምዚ ከይንጋገሲ ንጠንቀቀሎም እዞም ከምዚኦም ሰባት። ዋላ ኣብ ቅድሚ ኣምላኽ ኢሎም ይመሓሉስ ክንብሎም ክንኣምኖም ክንኣምኖም ኣይንኽእል ኢና። ኣይንኽእል እንደገና ዓይነት እዩ። እቲ ድምሕል ዘሎ ሰብ ከዓኒ ንኣምላኽ እዚ ስለምንታይ ኢኻ ብትጠቅም ዘይትጠቅም ከዓ ተልዕሎም ኣብኦም ከዓ ሕጂ ክመፅእ ኣብቲ ናቶም ሳይት ከዓኒ እዋ ኣነ ዋላስ ከማኹም እየ ከምቶም ተዓዘብቲ። ንኣምላኽ እዚ ብዝጠቅም ዘይጠቅም ሳይት ኣይተልዕሎ። ኣነ ከም ፀሓፋይ ስኹም እየ ከምኡ ስለ ዝኾንኩ እየ ከምኡ ፅሒፈ ዘለኹ። ሕጂ እቲ ሰብ በቲ ሓደ ተረዲእዋ ዘሎ እቲ ሽም ኣምላኽ ምኽሓድ ገለ ዝመስሎ ብግምጣሉ እዩ። ክብሪ ናይ እግዚኣብሔር ክትገልፅ ኢልካ ኢኻ ከምኡ ትብል ዘለኻ። እግዚኣብሔር ዝኽቡር እዩ ስልካ ኣይኮንካን ዝንጥለል ኢልካ ትብሎ። ክትምሕል እንተኾንካ ኣብ ቅድሚ ኣምላኽ ኢልካ ከማኒ ሜይቢ እስኻ ኣዚኻ ሓደ ናይ ብሓቂ ነቲ ነገር እቲ ዝገልፅ ነገር ንክትገብር ኣዚኻ ንፁህ ሰብ ኮንካ ንፅህናኻ ከተረጋግፅ ከማን ምናልባት ከተልዕሎ ደኣ ትኽእል እምበር ዝንጥል እናበልካ ብጠቅም እንደይጠቅምን ጓል ከተታልል ኣብ ቅድሚ ኣምላኽ፣ ሰልዲ ክትልቃሕ ኣብ ቅድሚ ኣምላኽ፣ ንክተታልል ንኩሉ ሕማቕ ነገር ብኾንቱ ኣይንምሓል ገለ ዝብል ነገር ፍሬዝ እውን ስለ ዘሎ ባይብል ሕጂ ንዑስ ተፀባርቆ ኣለኻ። ብኾንቱ ይምሕለሉ ከም ዘሎ እቲ ነገር ትኽክል። ካራክተር ገለስ ከምኡ እዩ ዝገብሮ። ሕጂ ደሪብካ እውን ሕቶ እውን ኣላታ እንድያ ምስኣ እውን ካልኣይቲ ዝያዳ እዚኣ ስለ ትስምዓኒ እየ ነዚኣ ክብል እናቐጉየ እምበር ሳሚ፣ ስለምንታይ ካብቲ ናትካ ኣብ ናትካ ፅሑፋት ሲ ሓደ ሕማቕ ጠባይ ትሕዝ ትዋሳእ ገለ ዝበሉኒ ሰባት እውን ኣለዉ፣ ዋላ ኣባላት ስድራ ቤተይ። ስለምንታይ ኢኻ ንዕኡ ሒዝካዮ ንስኻ ኩሉ ግዜ ኣብ ፊልምኻ ሕማቕ ካራክተር ሒዝካ ክትዋሳእ። ክትዋሳእ ገለ? ሕጂ ኣዴኻ ሓውኻ ገለ መለኻ ፅቡቕ ገለ እዩ ዝደሊ ኣብዚ ፅቡቕ ነገር ንኣብነት ኣደይ ዝስት ናትካ እዩ ኣብ ኢድካ እዩ ዘሎ። ስለዚ እቲ ሜን ካራክተር ትወስዶ ስኻ ዓይነት ወይ ገለ ይደልዩ። እሱ እውን ጌጋ እዩ ክንዛረበሉ ኢና ሳሚቲ። ንኣብነት ኣብዚኣ ኮፍ ኢለ ኣነስ ምስ ኣደይ ክሪኣ ከለኹ እዛ ፊልም ንሓንቲ በዓልቲ ሓዳር ዘታልል ኮይነ እሰርሕ ኣለኹ። ኣደይ እኳ ኣዝያ እኳ እያ ትስንብድ፣ ሓቂ እኳ እያ ትመስላ። ኣነ ግን ነዚኣ ፈሪሐ እንድሕር ነዚኣ ደይገብራ ተኮይነ ኣነ ተዋሳኣይ ኣይኮንኩን፣ ኣርቲስት ኣይኮንኩን። ኣነ ፈንቅል ፈንቅል እየ። ስለምንታይ ይገብሮ ኣለኹ ከዓ ነቲ ከዓ ፈልጥ እየ። መልእኽቲ ክሕልፍ ኢለ እየ ዝገብሮ ዘለኹ። ስለዚ ኣደይ ከምኡ እንዳገበርኩ ስለ ዝረኣየትኒ ባዕ ሕማቕ እንታይ ዓይነት እዩ እዚ ስለ ዝበለትኒ እንድሕር ዘይገብራ ኣለኹ ኮይነ ጌጋ እዩ። ሕጂ ትብዓት የድልዮም እዩ እቶም ከምዚኦም ካራክተራት ክትሕዞም። ትብዓት የድልየና እዩ ሳሚ። ኣነ ደራሲ ስለ ዝኾንኩ ኣብቲ ናተይ ስራሕ በሊፀ ክረአ፣ ፀቢቐ ክረአ፣ ለቢመ ክረአ፣ ለባም እንድዩ ገለ ክበሃል፣ ወርፂፀ ክረአ፣ ገለ ሰራሕተኛ ኣነ ፈንቅል ከምኡ ደይከውን ድሕር ናይ ብሓቂ ንፉዕ ተኮይነ። ኣነስ ኣብቲ ናይ ብሓቂ ህይወተይ እዚ ውርፁፅ ንፉዕ ለባም ደይከውን ስለምንታይ? ስለምንታይ ኣብዚ ፊልም ከምኡ ኮይነ ክዋሳእ ደሊ? ትብዓት እዩ ከማን ብካልእ መገዲ ክትሪኦ ከለካ ከማን ትብዓትካ እዩ ዘንፀባርቕ። ትብዓት እዩ። ሕጂ ከማን ሳሚ ዝገረመኒ ነገር ሓደ ግዜ ሓደ ኣባ ቀሺ ዓይነት እዩ፣ እዚ ወደይ ተሃሲኻ ኣለኻ ኢሉኒ። ሽዑስ ይህ ኢለዮ ሲ፣ ኖ ኖ ተሃሲኻ ኣለኻ፣ ድሕሪ ሕጂ ጠባይ ከምኡ ኮይን ትሕዝ ቀይር። ኣብ ገዛ ክንሪኦ ከለና እዚ ፊልም ኢሉኒ፣ ናይ መፅሓፍካ ምውዕዋዕ ኣብ መንጎ መፅእ እዩ። እዚ ሲምባ እሞ እንታይ ጥዑይ መፅሓፍ ክፅሕፍ እዩ? ናይ ብሓቂ ለካ ኣለኹ ከምኡ ኢልና ንሓስብ ኢሉኒ። ሽዑ ኣነ ሰንቢደ፣ ዋ ኣታ ክሳብ ክንድኡ ድዩ ሰብ? ሕጂ ዋላ ከማን የተሓሳስበካ እዩ ብጣዕሚ። ነቲ መፅሓፍ ሲ ኣብኡ ክርእይዎ ከለዉ ክላእ እዚ ንዓይሲ ከም ሲምባ ሒዞም ኣለዉ ማለት እዩ። ሲምባን ፈንቅልን ሲ ኣይፈላለይዎም። ኣይፈላለይዎን። ሽዑ እንታይ ሓቲተዮ፣ ነዛ ትምፂት ማርያ ፊልም ትርእይዋ ኣብ ገዛ? እወ። ትፈትውዋ ዶ? እወ። ተሃንጢኹም ትርእይዋ? ተሃንጢና ንሪኣ ብጣዕሚ ደቀይን ሰበይተይን ገለመለ ኢሉኒ። እሞ መን ድዩ ሰሪሕዎ ንዕኡ? መን ድዩ ፈጢርዎ? መን ድዩ ፅሒፍዎ? እዚኣ ሕቶ፣ ነዛ ፊልም እዚኣስ መን ድዩ ፈጢርዋ? ሕጂ ንፈንቅልሲ በታ ምልእቲ ፊልም ብኣ ከማን ደይትመዝንዎ ስለምንታይ? ነቲ መፅሓፍ ፅቡቕ ድዩ ሕማቕ ድዩ ንክትፈልጥ እዛ ፊልም ፅብቕቲ ድያ ሕማቕ ደይትብል ትሓይሽ። ድሕር ሓንቲ ጠፋሽ ፊልም ተኮይና ከላ ነዛ ጠፋሽ ፊልም እዚኣ ከማን ዝሰርሐ ኣየናይ መፅሓፍ እዩ ክትብል ትኽእል ኢኻ። ትኽእል ኢኻ። እወ፣ እንድሕር በቲ ፊልም ተመሲጥካ ኣለካ ኮንካ ግን ነቲ መፅሓፍ እውን ገለ ምስኡ ከተዛምዶ ኣለካ። ስለምንታይ ኢኻ በቲ ሲምባ ድበሃል ካራክተር? እሞ ሲምባ ደይኮነ ፅሒፍዎ ነዚ? ሲምባ ይፀሓፎን። ሲምባ ይፀሓፎ ሓደ ካራክተር እዩ። ክትፈላልዮ እውን ኣለካ ሳምታይምስ። ዝሕውሱኻ ሰባት ኣለዉ። ኣሎ ብዙሕ ነገራት ገለ ኣለዉ ኣብ ገለ ቦታ ዋላ ከይጠቐስና ገለ ገለ ኣብ ስራሕና መፂኡ እኮ ዝወዲ ገለ ኢላ ምስ ዕለት ምስ ኣዲኣ ኣዲኣ ኣዝያ ሰንቢዳ ገለ መለ ዘዕለለታ ጓል ትዕለኒ ነይራ። ተጠንቀቕ እዛ ጓለይ ኣብ ጥቑ ድበሃል ከይትቐርብ ዋላ ከይትዕልልዮ ገለ ዓይነት። ሕጂ እዚአን ዓበይቲ ኣንስቲ እየን ኣክቹዋሊ ትርዳእለን ኢኻ ሳሚ። ሕጂ ኣይ ቲንክ ክልተ ነገር ኮይኑ ይስማዓኒ። ሓደ ወይ ነቲ ካራክተር ፅቡቅ ጌርኩም ኣንፀባሪቕኩም ኣለኹም፣ እቲ ሰብ ሓቂ ክሳብ ዝመስሎ ኮይኑ ኣሎ ማለት እዩ። ወይ ድማ እታ ቀዳመይቲ ዝበልካያ ደረጃ ንቕሓት ተዓዘብትና ከዓ ብጣዕሚ ጎዲሉና ኣሎ ማለት እዩ። ሓደ ቀታሊ ሰብ ሰራቂ ኮይኑ ወይ ከም ዝበልካዮ ኣታላሊ እዚ ናይ ሲምባ ካራክተር ገለ ሲምባ ስለ ዝኾነስ እንታይ ባህል ገብር ማለት ኣይኮነን። ናይ እቲ ዝገብሮስ ኣብ ህይወቱ ይገብሮ ኣሎ ማለት ገለ ኣይኮነን። ሕጂ ዓንተ ወይ ጠቂስካለይ ፀኒሕካ ገሪማትን ንፍርቱና ደው ኢሎም ኣብ ናታ መስመር ደው ኢሎም ሓራይ ከይትብልዮ ንፍርቱና እዮም ዝዛረብዋ ዘለዉ እምበር እቲ ካራክተር ድሕሪ ብዛዕባ ከምኡ ክዛረቡ ኮይኖም ምስ ደራሲ እዮም ክዛረቡ ነይርዎም ከማን ክትሪኦ ከለኻ ማለት እዩ። ሕጂ ሓራይ ከይተብልዋ ሓደራኹም ገለ ኢሎም፣ እዚ ግን ናይ ብሓቂ ይመስሎም ኣሎ ማለት ድዩ? ኣረኖ ማለት ሲ። ናይ ብሓቂ ንዓይ ዋላ ብውሽጢ ሳሚ ብዙሕ ፅሑፋት መፃኒ ነይሩ። በጃኻ ትሰምዕ ተኾንካ ስኻ ፍርሓት እግዚኣብሔር ተሊካ እዚ ኣብ ቅድሚ ኣምላኽ ትብል ዘረባ ከይትደግማ ድሕሪ ሕጂ ኢሎም ብውሽጢ ናይ ምፍርሓን ገለ ዘለዎ ከማን እዩ ዝፀሓፉለይ ሰባት ኣለዉ። ሕጂ ኣብ ገለ ከተረድኦም ትፍትን፣ ከምዚ ከምዚ እኳ እዩ፣ ኣነ እውን ሲ ነቲ ትብሎ ዘለኹም ሓሳብ እየ ከተግብር መልእኽተይ ከሕልፍ ደልየ ዘለኹ፣ ሽም ኣምላኽ ብኸንቱ ኣይተልዕል እየ ክብል ደልየ ዘለኹ ገለመ ኢልካ ትፅሕፈሎም እሞኒ ከምኡ እንተኮይና ሓቂ ካ ፅቡቅ ኣምፃያ በል ገለገለ ብሉኻ። ሕጂ ሓደ ሓንቲ ፊልም ኣብ ክልተ ሰለስተ ክፋል ጥራይ ርኢና ፀሓፋይ እንታይ እዩ ክብል ደልዩ ዘሎ ክንፅበዮ ኣለና። ኣብ ሳልሳይ ክፋል ርኢኻ ነቲ ፀሓፋይ ጭፍጭፍ ተብሎ፣ ስለምንታይ ኢኻ ከምዚ ጌርካ ከምዚ ንፀባሪቕካ ገለ ትብሎ። ሽዑ ኣብ ራብዓይ ክፋልካ ሓቁ እባ እዩ ኣብ ሳልሳይ ክፋል ትገብራ ትብል፣ መሊስካ ኣብ ሓሙሻይ። ሕጂ ከም ተዓዛባይ ፔሽንስ እቲ ዓቕሊ ኣንደርስታንድ እምበር ምፍልላይ እዚ ብዓብዩስ እዋ ድራማ ምዃኑ ይርዳእካ የለን። ርድኢት። ፊልም ምህላውስ ይርዳእካ የለን ኢና ንብል ዘለና ማለት እዩ። ይርዳእካ የለን ኢና ንብል ዘለና። እወ፣ ሕጂ እቲ ርድኢትካ ፀሓፋይስ እንታይ ክብል ደልዩ ሓደ ዛንታ ከይተዛዘመ ክትብል ኣይትኽእልን ኢኻ። ምስ ተዛዘመ ስለምንታይ ኢኻ ከምዚ ጌርካ ክትብሎ ትኽእል ኢኻ። ንሓደ ኣብ መንገዲ ዘሎ ግን ኣብቲ መጀመርያ እኮ ንሓደ ገባር እኮ ከም ሓደ ዕዉት ተምስሎ ትኽእል ኢኻ። ተምስሎ እኮ ኢኻ። ከይዱ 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 ንኣብነት ኣብቲ ቅድሚ ናይ መወዳእታ ሲን ገለ ዝበሃል ኮኒ ቅድሚኡ እኮ እቲ ገባሪ ክፉእ ከም ተዓወተ እቲ ገባሪ ፅቡቅ ከም ተሰዓረ ዓይነት እኮ ክመስል ይኽእል እዩ ኣብ ሳስፐንስ ንምፍጣር ኣብቲ ተዓዛቢ። ልሙድ ኣካይዳ እዩ። ስለምንታይ ኢኻ ከምኡ ትገብር ክብለካ ኣይክእልን እዩ ሓደ ሰብ። ካልእ እታ ዝበልካያ ናይ ዓንተ ወይ እወ ክልተ ነገር እዩ። በቲ ሓደ ኣሎ ናይ ብሓቂ እቲ ናይ ተዓዘብትና ንቕሓት እቲ ፅቡቅ ኣሎ፣ እቲ ድኻም እውን ኣሎ። ኣነ ይረኣየኒ እዩ ኣብቶም ተዓዘብትና ሲ በቲ ከምቲ ንደልዮ ገለስ ኣይኮነን እቲ ንቕሓት ናይ ምዕዛብ ማለት እዩ። ኣነስ ወዲ ኻዳ ክምህረና ከሎ ሲ ብዙሕ ግዜ ይገልፃ እንዴ፣ ካብዞም ኣብዚ ክላስ ዝምህረኩም ዘለኹ ሰባት ሲ ኩልኹም ኣይኮንኩምን ኣርቲስት ክትኮኑ፣ ኩልኹም ፀሓፍቲ፣ ኩልኹም ገለ ተዋሳእቲ ክትኮኑ ኢለስ ኣይኮንኩም ዝምህረኩም ዘለኹ ይብለና። ሕጂ ኣነ ጋን ኮነኒ እዚ ኩሉ ሰብ ኣብዚ ዝመሃር ዘሎ እንታይ ክገብር ይመፅእ ማለት እዩ? ናይ ኣርት ክላስ ኢኻ። 80 ሚእታዊት ናይዚ ክላስ ኣርቲስት ደይኮንኩም ሲ ንፉዓት ኣስተማቐርቲ፣ ንፉዓት ተዓዘብቲ ንክትኮኑ ኢለ ድምህረኩም ዘለኹ። ዳትስ ዋይ ሽዑ ሓደ ጥበባዊ ስራሕ ንኸተስተማቐር ሲ ክትፈልጦ እውን የድልየካ እባ እዩ። ጥራይ ከም ሰብ ክስምዓካ ጥራይ ዘይኮነ ሲ ጥበብ ክትርዳእ እውን ሲ የድልየካ እዩ ከም ተዓዛባይ። ሕጂ ኣነ ሕጂ ንዓይ ዝርዳእኒ ዘሎ ዘረባ ናይ ወዲ ኳዳ፣ 15 ሚእታዊት ንፉዓት ኣርቲስት ክትኮኑ ኢኹም፣ ንፉዓት ጸሓፍቲ፣ ንፉዓት ተዋሳእቲ። ሕሰቦ፣ ካብዚ ኩሉ ሰብሲ 15 ሚእታዊት ጥራይ ውሑዳት እዮም። እቶም 5 ሚእታዊት ከዓ ንፉዓት ክሪቲክ፣ 5 ሚእታዊት ከዓ ንፉዓት ሃየስቲ ክትኮኑ ኢኹም። 80 ሚእታዊት ግን ንፉዓት ኣስተማቓሪ ንክኸውን እዩ። ስለዚ ክነቅሕ ኣለዎ እቲ ተዓዛባይ ማለት እዩ። ሕጂ ኣብ ከምዚ ንቕሓት ገለገለ ኣለና። ካልእ ከም ዝበልካዮ እቲ ስምዒታት ብምልኡ ተሰሪሑሉ እዩ፣ ብስቕ ኢሉ ዝመፀ ገለገለ ኣይኮነን። ካብ ኣተሃናንፃ ናይ ዛንታ ጀሚርካ ማለት እዩ፣ ክሳብ መወዳእቱ፣ ክሳብ ልምምዱ፣ ክሳብ ስእሉ፣ ክሳብ ኤዲቱ፣ ክሳብ ሳውንድ ትራክ ገለመለ፣ እቲ ስምዒት ናይ ብሓቂ ሪል ስምዒት መሲሉ ክመስል ከ ኣለዎ። ከምኡ ኢና ከዓ ንደሊ ነርና፣ ተረዲእኻኒ? ኣነ ዋላ ኣብቲ ስክሪፕት ኣብቲ መጀመርያ ሲ ኩሉ ግዜ ክፅሕፎ ከለኹ ኣብቲ ቅድሚት ኣብቲ ፈርስት ፔጅ እቲ ገለ ምፅሓፍኩ "Film making is emotion making" ገለ ሳብ ፅሕፍ እየ። ዋላ እቶም ተዋሳእቲ ምሳይ ዘለዉ ሲ ክርድእዎ ዘለዉ፣ ሓደ ሰብ ብፍርቱና መፅያ ምሳይ ክትዋሳእ ከላ ሲ ሓደ ስምዒት ክሰርሕ ኢላ እያ ትመፅእ ዘላ። ይርድኦም እዩ፣ ግን ክደጋግሞ ከዓ ትደሊ። ስምዒት እዩ መወዳእቱ ፊልም ክሰርሕ ከለኻ። ሕጂ ናይ ብሓቂ እቲ ስምዒት ሓቂ ክመስል ኣለዎ። ማርያስ ናይ ብሓቂ እንድሕር ትበክላ ኮይና ሰብሲ ምስኣ ክበኪ ክሳብ ክንድኡ ክትዋሳእ ኣለዋ። ሲምባ እንድሕር ናይ ብሓቂ ኣረሜናዊ ነገር ዝገብር ተሃልዩ ናይ ብሓቂ ኣረሜናዊ ክፉእ ክመስል ኣለዎ። ናይ ብሓቂ ሕጂ ሓፍተይ ሕጂ ገዛ ግርማ እዩ ትርእየኒ ከምዚ ምሽ፣ "እስኻ ዲኻ?" ኢላ ከም ትርእየኒ ሓንሳብ ሓንሳብ፣ "እስኻ ዲኻ እዚ ሲምባ ዘሎ?" ገለ ትብለኒ። ጋን ገለ ኮነ ክገብሮ ኣለኒ ግድን። ኣነ ፈንቅል ኮይነ ኮንኩ ዝዋሳእ ዘለኹ። ሓደ ሲምባ እዩ፣ ሓደ ክፉእ እዩ፣ ወረ ክፉእ ናይ መወዳእታ ክኸፍእ ኣለኒ። ክኸፍእ ተዘይክኢለ እንታይ ገብር ዋሳእ ደይገድፎ። ናይ ብሓቂ ነቲ ስራሕ ኣትየ maybe ሰፊሕ ክኸውን ይኽእል እዩ። ንስለ ምዋሳእ ምውሳእ ኢልና እውን ክንዋሳእ የብልናን። ክንመስሎ ኣለና፣ ሓቂ ክነምስሎ ኣለና። ፊልም ከዓ መወዳእትኡ ሓቂ ኮይኑ ክስምዓካ ክትዕዘቦ ከለኻ፣ ምስቲ ዝሓርቕ ክትሓርቕ፣ ምስቲ ዝሕጉስ ክትሕጎስ፣ ምስቲ ዘደንግፅ ክትድንግፅ ገለመለ እንድሕር ተኽኢልካ ናይ ብሓቂ ስራሕ ሰሪሕካ ኣለኻ ማለት እዩ። ብዙሕ ሰብ ብማርያ እንድሕር በኪ ነይሩ ኣሎ ኮይኑ ኣነ ሕጉስ እየ። ብዙሕ ሰብ ብሲምባ ይሓርቕ ነይሩ ተኮይኑ ኣነ ሕጉስ እየ። መወዳእቱ ብዙሕ ሰብ ብወይዘሮ ርሻን እንተ ይጉህ ኣሎ ኮይኑ ኣነ ደስ ብለኒ ማለት ተሰሪሑ ኣሎ እቲ ስምዒት ማለት እዩ። ክሳብ ንዕንሹ ክሳይ ዝገበርዋ ከምዚ እንታይ ዓይነት ሰበይቲ እያ እዚኣ፣ ፅባሕ ንግሆ ደቃ መን ክምርዓዎም እዩ ገለ ትሰምዕ። ዋላ እቲ ነቲ ተዓዘብትና ዋላ ክነፅር ዘሎ ማለት እዩ። ኣታ ዕንሹ ፀጋ መሓሪ ዕንሹ ሲ ሓንቲ ብርኽቲ ሰበይቲ፣ ምስኪን ሰበይቲ እያ ኣብ ህይወታ፣ ሓንቲ ኣዝያ ኣደ፣ ናይ ብሓቂ ኣደ ዝኾነ ሰበይቲ እያ። ነዛ ሰብ እዚኣ በዚ ሒዛቶ ዘላ ካራክተር እንድሕር ትመዝና ኣለኻ ኮንካ ከም ተዓዛባይ እቲ ንቕሓትና ዋላ ንክዛይድ ማለት እዩ። እዘን ኣዴታትና ተዋሳእቲ ብጣዕሚ ናይ ብሓቂ ኣዴታት እየን፣ ናይ ብሓቂ ከማዕረ ኣብዚ ናይ ቪላን ካራክተር ሒዘን ስለ ዝተዋስኣ ርግምቲ ሓማት ስለ ዝኾነት ርግምቲ ሓማት ማለት ኣይኮነት። ብጣዕሚ ለዋህ ሰበይቲ እያ ከማነ። ሕጂ ግን ክሳብ ክንዱ ድሕር ሰሪሓ ኣላ ኮይና ዕንሹ ብልፅቲ ተዋሳኢት እያ ማለት እዩ። ኣንፀባሪቓቶ ኣላ። ኣንፀባሪቓቶ ኣላ። ምስ ናታ ፐርሰናል ህይወት ዝተኣስር ነገር ገለ መለ። ምስ ፐርሰናል ህይወት ዝተኣሳሰርካ ኣይኮነን። ሰብ ሕጂ ከድንቐካ ዳኣሉ ዘለዎ እምበር ክዝልፈካ ክፀርፈካ ገለ መለ ኣይኮነን። ኣይኮነን ዘለዎ። ዋ ቀደም ኣነ ከምኡ ሰምዕ ነይረ፣ ከምዚ መጀመርታ ተኸታተልቲ ፊልምታት ኣብ ኤሪ ቲቪ ገለ ክዝርግሓ ከለዋስ ከምዚ ፈተነ መፂኒ፣ ኣብ ከምዚ ጎዮምኒ፣ ኣብዚ ከምዚ ክቐትሉና ሓሲቦም ገለ ዝብሉ ዕላላት ኣለዉ። ኣብ ቀደም ናይ ሲነማ ናይ መድረኽ ድራማ ገለ ከሎ ከዓ ብዕላል ዝሰምዖ ከዓ ከም ስርዓት ድጎየይዎም ዝጎየይዎም ሰባት ኣለዉ። ኖ ከምዚ ድሕርታ መድረኽ መፂኦም ሲ ኣበዲኡ ኣሎ ዝብል ሰበይቲ ገለ ኢሎም ዝደለይዎ ማለት እዩ። ገለ ሕክያ ከማ ነራ፣ ሓደ ጋርድ ክኾን ነዚ ሓልዎ ብጃኻ ኢሎም ጋርድ ዝገበርሉ ከምዚ ናይ ጅም ገለ መለ እዩ ትወዲ ገለ ኣብቲ ትሕቲ መድረኽ ኮይኑ ክሕልዎ ኢሉ ተሰምዖ ተሰምዖስ ጉዳዩስ ከቢዳ፣ እዚ ወዲ ሰበይትስ ኣነ ክሕልዎ ደ ውርድ ምስ በለ ንዓሞ ደልየካ ኣለኹ በዚ ከይሃርሞኻ ገለ ኢሉ ባዕሉ ተዛሃሎ እዩ። ሳስ ንክስቶ ትብድላ ገለ እቲ ሓላዊ ዝነበረ ባዕሉ ቀጥቂጡ ማለት እዩ። ሕጂ ክሳብ ክንዶ ከም ዝነበረ ገለ ይዕለል እዩ። እዚ ሕጂ ቀደም ኣብቲ ደረጃ ንቕሓት ናይ ሕብረተሰብና ኣብ ዘይነበረሉ እዋን ክትዛረበሉ ትኽእል እዩ። ሕጂ ግን ፊልም ፊልም ምዃኑ ፍሉጥ እዩ። እቲ ሓቀኛ ታሪክ ምትእሳር የብሉን። ምስ ሓቀኛ ፐርሰናል ናይቲ ሰብ ከዓ ዘራኽብ ነገር የብሉን። ሕጂ ፈንቅልሲ ገሪማትኒ እያ እዚኣ ኣምፅያ፣ ምክንያቱ ኣብ መፅሓፍካ ከይተረፈ ፅልዋ ኣምፀልካ። እዚስ ከመይ ገይሩ እዩ እሞ ነዚ መፅሓፍ ክፅሕፍ ገለ እንታይ ከፅሒፉ ከይከውን እዩ፣ እንታይ ትሕዝቶ ገለ እንድሕር ትበሃል ኣላ ኮንካስ ኖ ከምኡ ይኮነን፣ ክፈላለስ ክኽእል ኣለዎ። ፈንቅልን ሲምባን ብዙሕ ብሕጂ እውን ሲ ጨካን ኮንካ ፈቃር ኮንካ ክትሰርሕ ትኽእል፣ ፈቃር ተኾንካ መፅሓፉ ክንገዝኣሉ ኣለና። መፅሓፉ ክንገዝኣሉ ኩሉ ይብፅሖካ። ባይ ዘ ወይ ሕጂ ኣነ ሽዑ መፅሓፈይ መታን በቲ ሓደ ክርድኦም ኢለ ኣነ ጥዑይ ካራክተር ክሕዝ ኣለኒ ገለ ኣይተኣሰር። ኣብ በንፃሩ ከማን ኣነ ሰብ ከረድኦ እየ ዘለኒ እምበር መታን ሓደ ለባም ሰብ ኮይነ ንክረአ እሞኒ መፅሓፉ ፅቡቅ እዩ ማለት እዩ። እዚ ፅቡቅ ለባም ኮይኑ ተዋሲኡ ኣሎ ንክብለኒ ሰብ ኢልካ ከማንሲ ኣይኮንካን ሒዝካ ዘለኻ። ኣይሕዝኒ እየ። እንደገና ከዓ ዋላ ከም ፀሓፍቲ ከማነይ ነቲ ናትና ነቲ ሜይን ካስት ነቲ ወይ ከዓ ነቲ ብሉፅ ንክንሕዝ ኢልና ስራሕ ክነበራሾ ከማን ኣይግባእን እዩ። ኣነ ሓደ ካራክተር ከምኡ ልክዕ በቃ እንተኮይኑ ክዋስኦ ፀገም የብለይን ተዋሳኣይ ስለ ዝኾንኩ። እንድሕር እቲ ሓደ ተኮይኑ ናተይ ራይት ካስት ከዓኒ ንዑ ክሰርሖ እዩ ዘለኒ። ነቲ ንዓይ ዝመስል፣ ነቲ ኣነ ዝበቕዖ ደኣ ክሰርሖ ዘለኒ እምበር፣ ብሉፅ ኮንካ ንክትረአ፣ ፅቡቕ ኮንካ ንክትረአ፣ ብዙሕ ነገራት ኣሎ ኣብዚ ኢሊሚኔት ክንገብሮ ዘለና። ፀቢቕካ ክትረአ፣ ኣብ ኣዋልድ ኣብ ኣወዳት ኣብ ኩላትና ማለት እዩ፣ ብዙሕ ይግበር ስለ ዝኾነ። ኣነ ዋ ዘኒጠ ክረአ ዝደሊ፣ ፅቡቅ ክዳውንቲ ክገብር ኣለኒ ገለ ፅቡቅ ኣይኮነን። ካራክተር ሃቡኒ። እወ፣ ካራክተርካ ክመስል ኣለዎ። ነቲ ትኽደኖ ዘለኻ፣ ትለብሶ ዘለኻ፣ ፀጉርኻ፣ ገለ መሊኻ ኩሉ ሲ ነቲ ካራክተር ደኣ ክመስል ኣለዎ እምበር፣ መወዳእቱ ንስኻ ኮንካ ትዋሳእ፣ ንስኻ ኮንካ ናብኡ ዘለኻ። እቲ ካራክተር እዩ። ወፂኻ ኢኻ ካብ ነብስኻ፣ ንስኻ እተን ድሊ ነገራት ኣብ ህይወትካ ግበረን። እቲ ብሉፅ ተኾንካ ናይ ብሓቂ ብሉፅ ኩን። ለባም ተኾንካ ናይ ብሓቂ ለባም ኩን። ኣብ ተዋስኦ ኮንካ ክትልብም ዘለካ። ሰብ ተኾንካ ናይ ብሓቂ ኣብ ህይወትካ ናይ ብሓቂ ሰብ ኩን። ኩን። እወ፣ ሰብ ኩን መወዳእቱ። ድርዳእካ ተኾይኑ እቲ ሰብ ምዃን ማለት እዩ። ኣብ ተዋስኦ ውርፅፅ ኮንካ ስለ ዋላ ሓንቲ ዝተሰበልካ ኣይኮነን። ሰብ ከምኡ ስለ ዝሓሰበካ ከምኡ እንታይ ማለት ነብስኻ ኣይኮነን። ተታልላ፣ ነብስኻ ኢና ተታልላ። ካልእ ሰብ መጉላ ሓንቲ መጉደፎ ሰብ እኮ ዋይ፣ እዚ እኮ ለባም እኮ እዩ። ደጋጊሙ ሓደ ሰብ ከምኡ ይሕዝ እሞ፣ ዋይ፣ እዚ ሰብ እዚ ከምኡ ይሕዘካ ገለ መለ። ግን ነብስኻ ተታልላ ኢኻ ዘለኻ። ንስኻ ናይ ብሓቂ ከምኡ ኩን። ናይ ብሓቂ ፅብቕቲ መልእኽቲ እያ። ሳሚት፣ ባይ ዘ ወይ ዝዕላልካ ኬፍ ኣለዎ። ዝዕላል ዝነውሐ ኮይኑ ዝስማዕካ ግን ብጣዕሚ ነዊሕ ኣሎ። ኣነ ኣነ ኣርእስታ እውን ቤላ ኮይኑ እታ ኣርእስታት ቤላ ስለ ዝኾነ እዩ። ኣነ እምበር ከምዚ ክነዕልል ዳስ ዋይ ኣነ ከዓ ዓንተይ ዘረባ ደሓን ዛረብ እየ ዝበልኩኻ። ዘዛረበና ኣርእስቲ እንተሃልዩ ዛረበ ሓሳበይ ይገልጽ እዚ። ብጣዕሚ ፅቡቅ። ኤኒወይስ፣ ንተዓዘብትና እውን ብዙሕ ሒዝናዮም ኣለና። ክቡራት ተኸታተልቲ፣ እዚ መደብ እዚ ስኮፕ ሳሚ እዩ። ነዚ መደብ እንዳረኣና ኮመንት፣ ሸር፣ ሳብስክራይብ ምግባር ኣይንሕመቕ። ኣብ ሳሚ ስኮፕ ቻነል ድማ ከድና ሳብስክራይብ ክንገብር ኣለና። ከም ዝተፈለየ ብሉፃት መደባት ሒዝናልኩም ክንመፅእ ኢና፣ ከምቲ ልሙድ ማለት እዩ። ስለዚ ምትብባዕኹም ኣይፈለየና ንብል በዚ ኣጋጣሚ። ካልእ ግን ኣብኡ ከለና ካብ ረኸብካ ከዓ ብዛዕባ መሪፅካ ተሸገር መፅሓፍ እውን ኣላትካ፣ ትርጉም ኣቕሪብካ ነርካ። ኣነ እውን ኣብታ ቦታ ተዓዲመ ግን ኣይጠዓመን ኣይመፃኹን። ይቕሬታ ይሓት በዚ ኣጋጣሚ እዚ። ግን ትሕዝቶኣ ካብ ኣርእስታ ግን ንጀምር። ኣርእስታ ሲ መሪፅካ ተሸገር ገለ ክበሃል ከሎ ሲ ከምዚ it sounds negative፣ ከምዚ ኔጌቲቭ ተድምፅ ዘላ ገለ ትመስለካ እሞ፣ እንታይ ማለት እዩ? መሪፅካ ተሓጎስ ከ ዘይከውን ስለምንታይ መሪፅካ ተሸገር ዝኸውን? ወይ መሪፅካ ፍታሕ ኣምፅእ ከ ዘይከውን ስለምንታይ መሪፅካ ተሸገር ተመሪፃ? ወይ ትሕዝቶ ሕፅር ኣቢልካ ተዓዘብቲ ሒዝናዮም ስለ ዘለና እዚኣ ኻ እግረ መገድኻ ትገልፀልና። ናይዚ መፅሓፍ እኮ ተኽኢልካ እቲ ዋላ እቶም ብደገ ኣብ ደገ ከዓ ኸይድ መፅሓፍቲ ንሳቶም እውን ገለ መደባት ከዓ ስለ ይደልዩ እዮም ነታ መፅሓፍቲ ብዙሕ እውን ክንብል እንደለን ኢና። ካልእ ግዜ ክንብሎ ገለ ከይበዝሓና ምዚ ሕፅር ኣቢልና ግን ዝበልካዮ ሕቶ ከዓ ስለ ዝደጋገም ስለምንታይ ሽግር ከዓ ስለ ዝኾነ፣ መሪፅካ ተሸገርሲ ኣነ ብጣዕሚ እየ ከማን ኣዝየ ዝፈትዋ እታ ኣርእስቲ። ስቲል ዋላ ሰብ ብዙሕ ግዜ ዋላ ተዛሪቡ ንገለገለ ኣነ እቲ ሓሳባት ዳኣ ከይርድኦ ገለ ዝደሊ እምበር ከምዚ ኮምፕሮማይዝ ዘይገብረላ ገለ ኣርእስቲ እያ። ሕጂ እቲ መፅሓፍ ኩሉ እቲ ኣብኡ ዘሎ ትሕዝቶ ዊርድ ወይ ከዓ ከምዚ ስጊንጥራዊ ነገራት እዩ። ግን ናይ ብሓቂ ሓቂ እዩ፣ ከምዚ ኣየታልለካን እዩ። ብዛዕባ ህይወት ገለመለ ናይ ህይወት ፍልስፍና ናይ ህይወት ሳይኮሎጂ ናይ ገለ እዩ። ግን ልክዕ እቲ ኣብኡ ዘሎ ነገራት ዘታልለካ ነገራት ኣይኮነን። ከምዚ መሪፅካ ሰሓቕ መሪፅካ ገለመለ ኣይኮነን። ህይወት እንታይ ከም ትመስል እዩ ናይ ብሓቂ ዘርእየካ። ሕጂ መሪፅካ ተሸገር ሲምፕሊ ገሊኡ ሰብ በርእስታ ጥራይ ቀልጢፉ ሕጉስ ዝብል እዩ። ሕጂ ናይ ርድኢት ፍልልይ እንድዩ። እቲ ንቕሕ ገለ ዝበለ ሰብ በርእስታ ጥራይ ሕጉስ ዝብል ይምሰጥ። እቲ ዝበዝሐ ሰብ ከኣ እንታይ ማለት እዩ? ንምንታይ ከ ንሽገር ከዓ ዝብሉኻ ኣለዉ። እታ መፅሓፍ ክሳብ ዘንብብዋ። ነታ መፅሓፍ ምስ ኣንብብዋ ከዓ ልክዕ ከምቲኦም ሓደ እዋይ ልክዕ ናይ ብሓቂ ኣርእስቲ ልክዕ ኣርእስቲ ከዓ ዝብሉኻ ሰባት ኣለዉ። ቅድሚ ሕጂ ኣዝዮም ዝተኻትዑኒ መፅሓፍ ምስ ኣንብብዋ ከይዶም ኢደይ ጨቢጦም ናይ ብሓቂ ትኽክል ዝኾነ ኣርእስቲ ገለ ዝበሉኒ ሰባት ከዓ ኣለዉ። ሕጂ እንታይ ማለትና እዩ? መሪፅካ ተሸገር ማለት ዋላ ኣብ ከለኻ ክትግምቶ ትኽእል ምሽጋርካ ኣይተርፈካን እዩ ኦብቪየስሊ ማለት እዩ። ግን እስኻ መታን ኣብ ብዙሕ ነገራት ተዋሒጥካ መታን ብላሽ ከይተርፍ መሪፅካ ተሸገር ምምራፅ የድልየካ እዩ። ምሽጋር ናይ ግድን እዩ። ኣብዚኣ መጀመርያ ክንሰማማዕ ኣለና ሳሚቲ። ሽግር ሲ ኣነ ሕጉስ እየ ክኸውን ዝደሊ ሰብ እንተ ኢልነስ ተጋጊኻ ኣለኻ ጥራይ ዝብሎ። ህይወት life is not about happiness። ህይወት ሲ ብሓጎስ ገለ ኣይኮነን። ወይ ከዓኒ ዋላ ሓደ ከይገበርካ ንበር ሲል ካብ ሳሎን እናራጢትካ ንበር እሞኒ ምናልባት ዋላ ኮንካ እውን ኣይትሕጎስን እንዲኻ። ግን ብሓፈሻ ግን ከም ወዲ ሰብ ኮንካ ኣብ ዓለም ትነብር ክሳብ ዝሃለኻ ሽግራት ብዙሓት እዮም። ሕጂ ክንሕፅሮ እቲ ትሕዝቶ ናይቲ መፅሓፍ እንታይ እዩ? ኩሉ ነገር ኣብኡ ዘሎ ዊርድ እዩ። ሓጎስ ሽግር ይብለካ፣ እስኻ ፍሉይ ኣይኮንካን ይብለካ። ኣብ ካልእ ፅሑፋት ግን ኣብቲ ዝበዝሐ ንሕና ንዓና ዝዓበየና ግን እስኻ ፍሉይ ኢኻ፣ ኣብ ዓለም ከማኻ ኣብ መሰለ ፍጥረት የለን ገለ መለ እዩ ዝብለካ። ሓጎስ ጥዑም ምዃኑ ሓጎስ ከምዚ እዩ ገለ መለ እዩ ዝገልፀልካ። እዚ ግን ሓጎስ ሽግር ይብለካ፣ ፍሉይ ኣይኮንካን ይብለካ፣ ክትመውት ኢኻ ይብለካ። መዓት ኣብኡ ኣለዉ ከምዚ ኔጌቲቭ ዝመስሉ ነገራት። ኣቲኻ ምስ ኣንበብካዮም ግን ሕጉስ ገለ ኢኻ ትብል። ንኣብነት ሓጎስ ሽግር እዩ ክብለካ ከሎ እቲ ጸሓፋይ፣ ሓጎስ ስኢሉ ኣይመጽእን እዩ ዝብለካ። ንኽትሕጎስሲ ሓደ ነገር ክትፈትሕ ኣለካ። ሓደ ሽግር ኣሎ እሞ ነቲ ሽግር ንፈታሕካዮ ሓጎስ ትመጽእ። ዝኾነ ነገር እቶም ኩሎም ፖዚቲቭ ፖዚቲቭ ዝብሎም ነገራት ካብቲ ኔጌቲቭ እዮም ዝመፁ። ኔጌቲቭ ኣሎ፣ ምስኡ ተተሓሒዞም እዮም ዝኸዱ። ከምዚ ልጋብ እዮም ይብለካ፣ ክትፈላለዮም ኣይትኽእልን ኢኻ። ሓጎስን ሽግርን ልጋብ እዮም። ሓደ ፖዚቲቭን ሓደ ኔጌቲቭን ኣይነፃፀሉን እዮም። ሓደ ነገር ምስ ሰገድካ ኢኻ ገለ ነገር ትረክብ። ሕጂ ብሓፈሻ ግን መሪፅካ ተሸገር ማለት ኣብ ዓለም መዓት ሽግራት ከጋጥሙኻ እዮም ከም ሰብ። እዞም ኩሎም ሽግራት ግን ጠቐምቲ ማለት ኣይኮነን እዩ ዝብለካ። ሽግራት ጠቐምቲ ሽግራትን ዘይጠቐምቲ ሽግራትን ኢሉ ይገልፆም እዩ። ሕጂ ንዓኻ ኣብቶም ዝጠቕሙኻ ሽግራት ተሸገር እሞ ኣብኦም እሞ ዝያዳ ኣተኩሮኻ ግበር። ሽዑ በቲ ናቶም ውፅኢት እስኻ ገለ ነገር ክትረክብ ኢኻ። ገሊኦም ሽግራት ግን ሲልካ ብዙሕ ትሃልከሎም፣ ብዙሕ ትሓስበሎም እሞኒ ውፅኢት ዘይብሎም ሲልካ ዕንክሊል ትብል። ኢነርጂኻ ተጥፍእ፣ ግዜኻ ተጥፍእ፣ ገሌኻ ተጥፍእ ገለ ማለት እዩ። ሕጂ ኩሉ ኣብ ከባቢኻ ዘሎ ሽግር የገድሰካ ማለት ኣይኮነን። እቲ ላይፍ ደምፃልካ ማለት እዩ። ላይፍ ደምፃልካ ኣሎ፣ ናትካ ስጉምታት ደምፀም ኣሎ። በየን ፈጠሩ እቶም ሽግራት ካልእ ሕቶ ክኸውን ይኽእል እዩ። ግን ኩሎም ሽግራት ኣገድሱኻ ማለት ኣይኮኑን። ግን ንዓኻሲ ሓጎስ ዘጓናፅፉኻ ሽግር ተሸገር፣ ዓወት ዘጓናፅፉኻ ሽግራት ተሸገር። ቀላል ኣብነት ነዛ ፊልም ክሰርሓ ከለኹ ኣነ መዓት ሽግራት ኣለዎ፣ ብዙሕ ሽግራት። ኣነ ግን ሳሚ እዛ ፊልም ሰሪሕናያስ ከምዚ ኢልና ከማን ኮፍ ኢልና ከማን ንዛረበላ ኣለና ሕጉስ እየ ዝብል። ተዓዛባይ ፈትይዋ፣ እቲ ዝደልዮ ነገር ኮይኑ ገለመለ ብጣዕሚ ደስ ብለኒ። እዛ ደስታ እዚኣ ንክረኽባ፣ እዛ ዓወት እዚኣ ንክረኽባ ግን ኣነ ክንደይ መሰናኽል ሓሊፈ እየ፣ ክንደይ ሽግር ሓሊፈ እየ። ግን መሪፀ ተሸጊረ። ነዚያስ መሪፅካያ ኢኻ፣ ነታ ሽግርሲ። ክገድፋ እውን ይኽእል ነይረ እኮ። ዋ ክንድዚ ዝኣክል ባጀት ካበይ ከምፅኦ? ንተዋሳእቲ ነቲ ሓንቲ ከምፅእ፣ ነቲ ሓደ ክረክብ፣ ክንድዚ ፕሮቫ ክገብር፣ ክንድዚ ለይቲ ተሲአ ከምዚ ክገብር፣ ገለ መዓት ሽግራት እኮ እዩ ዘለዎ። ደይገድፎ ክብል ይኽእል ነይረ፣ ምርጫ እዩ። ኖ፣ ኣነ ነዞም ኩሎም ሽግራት እዚኦም በዲሀ እዛ ፊልም ክሰርሓ እየ እሞኒ ክዕወት ኢለ ከዓ መሪፀ። መሪፀ ተሸጊረ ሓደ ዓወት ኣምፅአ ማለት እዩ። ሕጂ ኩሉ ግዜ መገዲ ናይ ዓወት ሓርጎፅጎፅ እዩ። ነቲ ዓወት ደይኮነሲ ነቲ ሽግር ምረፆ እዩ ዝብለካ። ግን ኣብዚ ሕጂ እንታይ ክትርዳእ ትኽእል ኢኻ? እስኻ ሕጂ ትኣምነሉ ኣብቲ መወዳእታ ክትሪኦም ትደሊ ሸቶታት ወይ ከም ዝበልካ እዛ ፊልም እዚኣ ክሰርሓ እየ እንድሕር ትብል ኣለኻ ኮንካስ እቲ እትኸዶ ጉዕዞ ከዓ መገዲ ዓወት እዩ እምበር መገዲ ጥፍኣት ከይከውን ይኽእል እዩ። ሕጂ መገዲ ሽግር እውን ከይከውን ይኽእል እዩ። ሕጂ እቶም ንስኻ ኣሚንካሎም ትገብሮም ነገራት ከዓ እንታይ እዮም? እንዳተሓጎስካ ኢኻ ትገብሮም። ኣሚንካሉ ትገብሮ ክሳብ ዝሃለኻ ማለት እዩ። ተረዲእኻኒ? ሕጂ እታ ሳውንድ ትገብር ደላ ኣብቲኣ ንዓይ ፐርሰናል ኣነ ክሪኣ ከለኹ ናይ ብዙሓት ርእይቶኻ ክትከውን ትኽእል እዚኣ። መሪፅካ ክሽገር፣ ንኣብነት መሪፅካ ምሽጋር ማለት ከምዚ ነቲ ኣብ መንጎ ክሓምም ኣይደልን ኣብ መንጎ ጥዕና ኣይደልን ፍልልይ ኣሎ ምሽ? ኣብ መንጎ ክሓምም ኣይደልን እየ ኣብ መንጎ ጥዕና ኣይደሊ ኣዝዩ ፍልልይ ኣለዎ። ምክንያቱ እቲ ክሓምም ኣይደልን እየ ማለት ኣዝዩ ኣሉታ እዩ። ግን ስቲል ክትሓምም ኣይደልን ኣለኻ ግን ኔጌቲቭ እዩ ዝበሃል። ምክንያቱ ሕማም ዝብል ነገር ሳውንድ ትገብር ኣለኻ። በቲ ሓደ ወገን ከዓ ኣነ ክጥዕ የደሊ ተልካ ግን ጥዕና ትደሊ ኣለኻ፣ ጥዕና ናይ ምርካብ ተንደንሲ ከዓ ኣለካ ማለት እዩ። ቤላ ሳሚት ኣብ ኣስቶፕ ክገብረካ እየ። ሕጂ እስኻ ሰብ እንዲኻ ምሽ? ሰብ ስለ ዝኾንካ ክትሓምም ኢኻ። ነዚኣ ተዘይተቐቢልካያ ሳሚ፣ ፅባሕ ንግሆ ምስ ሓመምካ ብዙሕ ስቅያት እዩ ክመፃካ። ኣነ ከምኡ ሰብ እፈልጥ ንኣብነት ንኸይሓምም ሲ በቃ ሕማም ሲ ክትቀርቦ ዘይደሊ ሰብ። እቲ ዝኸፍአ ዝሓምም ከዓ ሰብ ናይ ብሓቂ በቃ ዓርኪ ኣለኹ። ናተይ ፖይንት ከዓ እሳ እኮ ፈንቅል ዓርከይ። ሕጂ እሞ እቲ መፅሓፍ እንታይ ዝብለካ መሲልካ? እስኻ ነዛ ሽግር ሳሚ ስለምንታይ ኢኻ ሽግር ሕማቕ እዩ ትብል ኣለኻ? ስለምንታይ እዩ ሽግር ሕማቕ እዩ ትብል? ንዓ እኳ እዩ ኣብቲ ርእስኻ ሲ ክቕይራ ዝደለየ ፀሓፋይ ኮሱ እዩ። ነቶም ኔጌቲቭስ ገለ መለሲ መን እዩ ኩሉ ግዜ ፖዚቲቭ ኩን ዝበለካ እኮ እዩ ዝብለካ። ምስቶም ኔጌቲቫት ፋሚላር ኩን፣ ምቹው ምስ ኮንካ ህይወት ሲ ዋላ ኣብቲ ካቨር ናይቲ መፅሓፍ ኣሎ ህይወት መዓት ሽግራት፣ መዓት ውድቀታት፣ መዓት ሽግራት፣ መዓት ስቓይ፣ ካብኡ ሓሊፉ እውን ዝኸበደ ሞት ከም ዘለዋ ምቕባል እዩ ዝዓበየ ነገር። ነዚኦም ምስ ተቐበልካ እዞም ኩሎም ኣደራዓት ናይ ህይወት ናብ ስዋንካ ብሓይሊ ድያ ዋላ ብገለ ትውርሮም ምስዚኦም ምቹው ምስ ኮንካ ኢኻ ስኻ ሓደ ዘይፀዓድ ሰብ ትኸውን። ኣነሲ ከም ዝሓምም ምስ ፈለጥኩ፣ ከም ዝወድቕ ምስ ፈለጥኩ፣ ከም ዝሽገር ምስ ፈለጥኩ፣ ነዚኦም ኩሎም ምስ ተቐበልኩም እየ ኣነ ሓያል ሰብ ዝኾንኩ። ሽዑ ብዘይ ዝኾነ ሕቶ ሽግር ክመፃኒ እዩ፣ ክስከሞ እየ። እንግዳ ኣዳልየ ኣለኹ ኣቐዲመ። ክሓምም እየ። ሰብ እንደ ክሓምም እየ፣ ክፍወስ እየ። ብዛዕባ ፈውሰ እየ ክሓስብ ዘለኒ እምበር ሓሚመ ኢለ ክርመስ ዝሰቐ ገለገለ ኣይኮንኩን ዘለኒ። ሓደ ስራሕ ክሰርሕ ከለኹ ከቢድ ሽግር የጋጥመኒ። እቲ ሽግር ከም ዘጋጥመኒ ነቲ ሽግር እቲ ፈትዮ ኣለኹ፣ ነቲ ሽግር ስነፍቅሮ ስለ ደይተርፈና እኮ እዩ ሳሚ። እዚኦም ኩሎም ኔጌቲቭ ንብሎም ዘለና ሲ እቲ መፅሓፍ እኮ ዝዓበየ እኮ ነቶም ኩሎም መፅሓፍቲ ኣንፃር እቶም ኩሎም መፅሓፍቲ እኮ እዩ። እዞም ኩሎም ፖዚቲቭ ክሰብኩኻ ዝውዕሉ መፅሓፍቲ ከደናግሩኻ እዮም። ከደናግሩኻ እዮም፣ ግደፎም እዩ ዝብለካ። ኩሉ ግዜ ፖዚቲቭ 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 ክነፍሑኻ እዮም መወዳእቱ። ንኣብነት ፍሉይ ኢኻ ፍሉይ ኢኻ ክብለካ ዝውዕል ሲ፣ እቲ ፍሉይ ኢኻ ክብሉካ ከለዉ ሕጂ ኣዝዩ ንቕሓት የድልየካ እዩ። ገለ ነገር ንክትገብር ሲ ዓቕሚ ኣለካ ክትርድኦ ኣለካ እምበር፣ ኣብ ጥራይ ጎልጎል ኣነ ፍሉይ እየ ምባል ሲ ኣብ ስኽራን ከንብረካ ይብለካ። ሓንቲ ከይገበርካ ከዓ ክትነብር ኢኻ ብለካ። ምክንያት ከይሃለወካ ኣነ ፍሉይ እየ ክትብል፣ ኣነ ፍሉይ እየ ኣይትበል። ፍሉይ ኣይኮንካ። እስኻ ሓደ ፍሉይ ስራሕ ምስ ሰራሕኻ ኣነ ፍሉይ እየ እንተበልካ ፅቡቕ። ኣብ ጥራይ ጎልጎል ኣነ ደቂሰ እንዳዋዕልኩ ሳሎን ኣነ እኮ ፍሉይ እየ ገለ እንተበልኩኻ ሲ እንታይ ሳውንድ ክገብር ይኽእል? ንዓይሲ ኣነ ነብሰ ምድንጋር ዝኣምን እምበር ዋላ ሓንቲ ኣይጠቕመካን እዩ ይብለካ። ኩሉ ግዜ ብዛዕባ ዓወት ጥራይ ዝሰብኩኻ መፅሓፍቲ። ፅባሕ ንጎ ምስ ወደቅካ ኸ? መገዲ ናይ ዓወት መዓት ውድቀት ኣለዎ። ምስ ወደቕካ ሞራልካ ክትርመስ ኢኻ፣ ንክትስእ ክሽገር ኢኻ። እንድሕር ምስቲ ሽግር እንተ ነቲ ሽግር ነቲ ውድቀት እንድሕር ኖርማል ቅቡል ሓሲብካዮ ክትስእ ኢኻ ፅባሕ ንጎ። ስለዚ ነቶም ሽግር ገለመለ ዝብሉ ሲ እቲ ዝዓበየት መፅሓፍ ክቕይሮ ደልዩ ዘሎ ንሽግር መን እዩ ሽግር ሕማቕ ኢልካ? መን እዩ ሽግር? ድሕሪ ሽግር ኮይኑ ዓወት ደምፃልካ ከመይ ኢልካ ሕማቕ እዩ ትብል ኣለኻ ሳሚ? ኖ ኖ፣ ሕጂ ኣነ ድብለካ ዘለኹ መገዲ ዓወት ናተይ ኢለ ዝኣመንኩሉ ኣነ ክበፅሖ ዘለኹ ነገር እንድሕር ፊልም ዕያይ ኮይኑ ነዚኦም ዝወስዶም ነገራት ሪስክ ዝወስዶም ነገራት ሪስክ ኣይኮኑን እየ ድብለካ ዘለኹ። ሕጂ እንታይ እየ ድብል ዘለኹ? መገዲ ዓወት መገዲ እወ መገዲ ነዛ እዚኣ ፊልም እዚኣ ንክሰርሓ ዝመፁኒ ኣብ ቅድመይ ዝፀንሑኒ ነገራት ብምልኦም ኣካል ናይ ዓወተ እዮም፣ መገዲ ናይ ዓወተ እዮም፣ ወይ ድማ ብኣዝዩ ኣሉታዊ መገድስ ኣይክጥምቶም እየ። ምክንያቱ ነዚኣ ክሰርሕ ክመፀኒ ዝኽእል ብድሆታት ብምሉእስ ድልው ኮይነ ኣለኹ ማለት እዩ። In other way round ሕጂ እቲኣ ኣነ ዝብል ዘለኹ ሕጂ እታ ሓሳባትካ ብንፁር ተረዲአ ኣለኹ፣ ግን ኣብ ሳውንድ ኣብ ድምፂ ቃላት ዘርእዮም ቃላትና ከዓ ክንዓዞም ኢና ፍሉጥ እዩ እንድሕር ዘሪእናዮም ማለት እዩ። ሕጂ ስለምንታይ ኢና ኔጋቲቭ ቃል ነወፅእ እዩ እቲ ናተይ ሓሳብ። ስለምንታይ እዩ ሕጂ መሪፀ ኣነ ዝሽገር? ስለምንታይ እየ መሪፀ ደይዕወት? ሕጂ ዓወት እንድያ መወዳእታ ናትካ ፋይናል ዴስቲኔሽን። ሕጂ መሪፅካ ስለምንታይ ኢኻ ደይትዕወት? ሕጂ ኣነ መሪፀ ክዕወት እየ። ምክንያቱ እንታይ እየ ክገብር? እዛ ፊልም እዚኣ ክሰርሓ ባጀት ክውሕደኒ እዩ፣ ክጠሚ ክእል እየ፣ ግን እዛ ፊልም እዚኣ ክሰርሓ እየ መሪፀ ክዕወተላ እየ ኢለ እንድሕር ስለምንታይ ነዚኣስ ደየድምፃ? እሞ ሰኒ ሳሚ፣ ሕጂ ኣነ እንታይ ይብለካ ኣለኹ? ንዓኣ ነዛ ኩላ እዚኣ ነገር ንክትገብራ ነታ እስኻ እኮ ኦረዲ እኮ ፈቲኻየን እኮ ኣለኻ ማለት እኮ እዩ። ንሽግር ሲ ከም ኔጌቲቭ ኣይረኣኻየን ዘለኻ ማለት እዩ። ኣይረኣኻየን ዘለኻ። ብድሆ እዩ ክገጥሞ እየ። ኣነ ከመይ ይብለካ ኣለኹ? መሪፅካ ተሸገር ንሽግር ሲ ኣነ ከም ኔጌቲቭ ኣይሓስቦን እየ ነቲ ሽግር ዝብል ቃል። እቲ መፅሓፍ እውን ከምኡ እዩ ዝብለካ። ነቲ ሽግር ዝበሃል ነገር ሲ ፕሮብለም ሲ ፕሮብለም ሲ ንዓኻ ናብ ሓደ ነገር ዘምፁኻ። ፕሮብለም ትብል ወርድ ንባዕላ ሲ ማራ ኣገዳሲት እዩ ዝብለካ። ሽግር ትበሃል ነገር ሲ ማራ ኣገዳሲት። ወዲ ሰብ ምስ ተሸገሩ እዩ ሓደ ነገር ዝምህዝ ዝብለካ። ወዲ ሰብ ሓደ ነገር ምስ ሰኣነ እዩ ገለ ነገር ዝምህዝ። ሕጂ ሽግር ትብል ነገር ሲ ንምንታይ ኢኻ ትፀልኣ ዘለኻ? ንምንታይ ኢኻ ከም ሓንቲ ዘይትጠቅም ኔጌቲቭ? እቲ ኔጌቲቭ ንባዕሉ ሲ ነቲ ፖዚቲቭ ስለ ዝወልዶ ኔጌቲቭ ንባዕላ እውን ኣገዳሲ እዩ ይብለካ ኣሎ እቲ መፅሓፍ እኮ። ነቶም ኔጌቲቭ ሲ ንፍተዎም። ፖዚቲቭ ካብ ሓደ በይኑ ተነፂሉ ኣይከይድን እዩ። ከማን እታ ፖዚቲቭ ንክትመፅእ ሲ ኔጌቲቭ ክትህሉ ኣለዋ። እታ ዓወት ድበልካያ ንክትመፅእ እታ ሽግር ክትህሉ ኣለዋ። ሕጂ ንሽግር ሲ ኣቐዲምና ከም ወይ ከዓ ንሽግራት ንፕሮብለምስ ከም ኔጌቲቭ ኣይንርኣዮም፣ ከም ዘይጠቕሙ ከም ኣርዓት ገለስ ኣይንርኣዮም። ንዖም ሲ ልክዕ ከምቲ ሓደ ሽግር ሲ ከም ዓወት ፍተዎ። ምስዚኦም ነገራት እዚኦም ምችዋት ንክንከውን እዩ እቲ መፅሓፍ። ሜይቢ ረቂቕ ክኸውን ይኽእል እዩ እቲ ኣብኡ ዘሎ ነገራት፣ ነቲ ዝሆል ኮንተንት ምስ ኣንበብካዮ ዝያዳ ኣዝዩ እቲ ኣብኡ ዘሎ ዲተይል ይርዳእካ ይኸውን እዩ። ከምዚ ግን መስል ባይ ዘ ወይ። ፅቡቅ ፅቡቅ፣ ደሓን። ኤኒዌይስ እዚኣ ኣብ ስፍሕ ዝበለ መገዲ እታ መፅሓፍ ከዓ ስለ ብዝያዳ እውን ብዛዕባ እታ መፅሓፍ ባይ ዘ ወይ ተማሊእልካ ኣለኹ፣ ኣብ ቦርሳ ኣላ ክበካ እየ። ካብ ገዛ ክመፅእ ከለኹ ብቐዳይ ከዓ ስለ ዘዕለልና ኣብቲ መመረቕታ መፅሓፍ ዘይምምፃእካ ከምታ ዝበልኩኻ እያ ኣይጠዓመካን። ኣነሲ ሰብ ክዕድም ከለኹ ናይ መመረቕታ መፅሓፍ ሰብ ይዕድሞ እሞ እንታይ ኮይኑ ዘይመፃኒ ገለ ኣይብልኒ። እንተ ዘይመፂኒ ናተይ ስምዒት ማለት እዩ። እሱ እዩ ከሲሩ ዘሎ፣ ብኣነ ዋላ ሓንቲ ከሰርኩ። ኣታ ሳምስ ዓዲመዮ ዘይመፃኒ ኢለ ናይ ቅሬታ ይስማዓካ ቅሬታ ይስማዓንን እዩ፣ ሕማቕ ነገር ኣይስማዓንን እዩ። ሳሚ ዘይመምፃእኻ ኣብታ መደብ ገለ ነገር ከሲርካ ኣለኻ፣ ግን ስለ ዘይጠዓመካ ኢኻ ዘይመፃኻ። ኣነ ብኸምኡ ክርዳእኒ እየ ዝደሊ። ወይ ስራሕ ኣለካ ወይ ኣይጠዓመትካን እምበር ናብ ናይ ፈንቅል መፅሓፍ ኣይከይድን ኢልካስ ኣይኮንካን። ከምኡ እንተኾንካ ዋላ እውን ኣነ ከምኡ ክርዳእኒ ይደልን እየ። ሕጂ ብዘይምምፃእኻ ሕጂ ኣነ ደቂሰ ተዝውዕል ክሳራ እንድዩ ንዓይ ነይሩ። ክትመፃኒ ከዓ ይሕጎስ። ክመፅእ ከዓ ድሌት ነይሩኒ። ዳርጋ ኦልሞስት 100 ፐርሰንት ደስ እንዳበለኒ ገለ ፅቡቅ ገይረ ምሻለ ተሓጒሰ፣ ምክንያቱ ውፅኢት ናይ ብፃይና መሳርሕትና ሲ ክንርኢ ገለ ካብቲ ንደልዮ ነገር እንድዩ። የቕናኒ ሰብ መፅሓፍ ዝፅሕፍ ከማን ዝገርመካ ማራ እዩ ደስ ዝብለኒ። ገለ ኣክቹዋሊ ሽዑ ስለ ዘይጠዓመት ኢለ መፃኹ፣ እንኳዕ ተማላእኻለይ እሞ። ተባ ሕጂ ግን ተማሊእካ ኣብዚኣ ኣለኹ። ክነምፅኣ ኢና እዛ መፅሓፍ እግሪ መገድና። ቅድሚ ሕጂ ብዛ መደበይ መፅሓፍ ህብ እንደ ነይረ፣ ሕጂ ንመጀመርታ ግዜ ይወሃብ ኣለኹ ማለት እዩ። ኦይ በል ፅቡቅ። በዛ ኣጋጣሚ ኣብዚኣ ሕጂ ተዓዘብቲ እንዳረኣዩና እዛ መፅሓፍ ኣምፅያ እኒአ ኦልሬዲ፣ ኣብዚኣ ከረክበካ እየ። ፕሊዝ፣ ደስ ይብለኒ ኣላ። ኣብዚኣ ከረክበካ እየ። ብሓፈሻ ግን ዋላ ንተዓዘብትና ክሊር ክኸውን ብዛዕባ እዚ ዕሙቕ ዝበለ ዋላ ነቲ መፅሓፍ ኣይተንትኖ ኣብ ቀፃሊ ዝሓሰብናዮ መደብ ኣሎ። ምክንያቱ ኣዝዩ ሕቶታት ከዓ ስለ ዘለዓል፣ ሕቶታት ከም ዘለዓል ከዓ ፍሉጥ ነገር እዩ። እቲ ኣብኡ ዘሎ ሓሳባት ሲ ኣንፃር እቲ ፍሎው እዩ ዝኸይድ። እቲ ፍሎው ናብዚ ዝኸይድ ፀኒሑስ ኦፖዚት እዩ፣ ናብዚ ሓደ እዩ ዝኸይድ። ሕጂ ፍሉጥ ነገር እዩ። ኩሉ ሰብ ናብዚ እንዳኸደ ከሎ ናብዚ ትመፅእ ተሃሊኻ መዓት ሰብ እዩ ክዛረበካ። መዓት ሕቶታት ከም ዝለዓል ፍሉጥ እዩ። ሰብ ቀልጢፉ ክቕበሎ ይክእል እዩ። እቲ ኣብኡ ዘሎ ነገራት ሓጎስ ሽግር እዩ። መን ኢልካ ሓጎስ፣ ሓጎስ እምበር ሓጎስ እዛ ጥዑም ከመይ ጌርካ ሽግር ትብሎ ክብለካ እዩ። ኣነ ፍሉይ እየ፣ ከመይ ገይሩ ንዓይ ዝመስል ሰብ እኮ የለን ኣብ ዓለም ክብለኒ እዩ ሓደ ሰብ መፂኡ ኢሉ። ንምንታይ ኢኻ ብዛዕባ ሞት፣ ሞት እንታይ ክትገብር ኢልካ ዘኪርካዮ ከማን ክብለካ እዩ ሓደ ሰብ መፂኡ ኢሉ። ሕጂ ከምዚኦም ነገራት ኣለዉ። ቻፕተር 1 መፂኡ ኢሉ ኣይትፈትን ዝብለካ። ክትፍትን እምበር ኣለካ። ኩሉ መፅሓፍ ፈትን ፈትን፣ ምስ ፈተንካ ኢኻ ትዕወት እናበለ መፂኡ። ኣይትፈትን ከ እንታይ ማለት ክብለካ ይኽእል እዩ። ግን እቲ ዲቴይል ኣብኡ ዘሎ ረቂቕ ነገር እዩ። ነቲ መፅሓፍ ነቲ ሓሳባት ከይረኣኻ ኣይትፈትን ከም ሓደ ዘይጠቅም ነገራት ገለ ክትርእዮ ትኽእል ኢኻ። ሕጂ ዊርድ እዩ እቲ መፅሓፍ። ስጊንጢር እዩ ብመሰረቱ። ኣርእስቱ እውን ስጊንጢር እዩ። ሪቪው ክፅሕፈላ እየ እዚኣ እንድሕር ከምኡ ኮይኑ ክሪኣ እሞ። ፅቡቅ ኣንብባ እሞኒ። ሕጂ ምስ ኣንበብካያ ኣነ ዝያዳ ኣብዚ ንበሃሎ ዘለና መዓት ነገራት ክሊር ከም ዝኾኑልካ ይርዳእኒ እዩ። ኦኬ፣ ፅቡቅ። ኣብቲ ማይንድሰት ናይቲ ሰብ ክቕይሮ ዝደለየ ነገራት ኣሎ ፀሓፊ። ከምዞም ዓንቶይ ዝበልናዮም ዝኾነ ሰብ ነቶም ፖዚቲቭ ጥራይ ሒዙ ፀኒሑ መፅዩ ከምዚ ክትብሎ ከለኻ ግር ገለ ብሎ እዩ። ንሱ ግን ነዚ ይቕይሮ ደልዩ ዘሎ። ከምኡ ከይገበርና ከዓ ህይወት ቀላል ኣይትኾነልናን እያ ብለካ። ኣነሲ ኣብ መፅሓፍ ቅድሚ ሕጂ እውን ገሊፀ ነይረ መመረቕታ፣ ምስቲ ሓሳባት ኣዝየ ክስታይ ምስ ኮንኩ ቀሊልለይ እዩ ንዓይ ብዙሕ ነገር። ዋላ ሓደ ስራሕ ክሰርሕ ዝኸብደኒ ዝነበረስ ፈኺሱለይ። ሕጂ ህይወት ንክትፈኽሰልካ እዩ ዝሕግዘልካ እቲ መፅሓፍ። ኣቀልል ገለ ተብለልካ እዩ። ኣይከብዱኻን እዮም ነገራት። ፀዋር ገለ ከም ትኸውን፣ ሓያል ከም ትኸውን ገለ ገብረካ፣ ይገብረካ፣ ከምቲ ኣብኡ ዘሎ ማለት እዩ። ኣነ ከዓ እቲ ሰብ ከምኡ ክኸውን ደልዩ፣ እቲ ኣነ ዝኸሰብኩዎስ ክኸስብ ስለ ዝደለየ ነቲ መፅሓፍ ከማን ናትና ቋንቋ ኣምፅኦ። ምክንያቱ እቲ ብእንግሊሽ ክረኽቦ ዘይክእል ሰብ ወይ ከንብቦ ዘይክእል ሰብ ናይ ቋንቋ ፀገም ኮይኑ ከንብቦ ትደልዮ ማለት እዩ። እዋ፣ ብጣዕሚ ፅቡቅ ፈንቂልኖ። ብዙሕ ሕቶታት እዩ ነይሩኒ። ኣጋጣሚ ሓሳባት ስለ ዝሰፍሐ ኢና እምበር ብዙሕ ክነዕልለሉ ንኽእል ነገራት ነይሩ። ግን ኦልሬዲ 2 ኣወርስ፣ 2 ሰዓት ዝኾን ተዘራሪብና ኣለና። ስለዚ ክነሕፅሮ፣ ቁርፅ ቁርፅ ክነብሎ፣ ክነሕፅሮ፣ 2 ሰዓት ጥራይ እናተዛሪብና ኣሕፅር ኣሕፅር ክነብለን እሞ፣ ኣብ መወዳእታ ናብ ምዛዛም ገፅና ምእንትን ክንከይድ፣ ገለ ካብ ብዙሓት ተዓዘብቲ ዝመፃ ሕቶታት እውን ነይረን። ነዛ ስራሕ እዚኣ ክትዓይ፣ ነዛ ፊልም እዚኣ ንክትዓይ እንታይ ዓይነት ብድሆ ገጢምካ ነይሩ ዝብል ኣሎ። ከመይ ነይሩ ብድሆ? ከቢድ ዶ ነይሩ? ኣሕፅር ኣቢልካ። እወ፣ ሕራይ ሓፂር ጌርና ግዜ ከም ዝበልካዮ እውን መታን ግዜ ክንቁጥብ፣ ኩሉ ግዜ ከም ዝበልናዮ፣ ዋላ እቲ ክንዕሎ ዝፀናሕና እሱ እንዲ ትኽፋል ሓደ ስራሕ ሓደ ዓወት ንክተምፅእ ኩሉ ግዜ ብድሆታት ኣለዉ። ነቲ ብድሆ ክትቅበሎ ክትሰግሮ ምስ ተብዓኻ ጥራይ ኢኻ ነቲ ዓወት ተምፅኦ። ሕጂ ፊልም ምስራሕ ከዓ ብተፈጥሮ ቀሊል ነገር ኣይኮነን። ሓደ ፊልም ክሰርሕ ብጣዕሚ ከቢድ እዩ። ስለዚ ኣዝዩ ከምዚ ኣዝዩ ኣሸጋሪ ነገር ገለ ማራ ዘይግበር ነገር ገለ ኣይኮነን፣ ግን መዓት ብድሆታት ኣለዎ። ነቲ ብድሆታት ዘፋኽሱልካ ከዓ እቶም መሳርሕትኻ። ዋላ በዚ ኣጋጣሚ ክንገልፆ፣ ተዋሳእቲ ክትመርፅ ከለኻ ማራ ክትጥንቀቕ የድልየካ ማለት እዩ። ኣዝዮም ደሸጉርካ ተዋሳእቲ ክትምፅእ ትኽእል ኢኻ። ነቲ ክብደት ናይ ፊልም ስመይሶም ዘካብድዎ ክተምፅእ ትኽእል ኢኻ። በቲ ሓደ ከዓ ተጠንቂቕካ ክትመርፆም ከዓ ትኽእል ኢኻ። እዞም መሳርሕትና ዝነበሩ ከዓ ኣፋኺሶም እዮም ነቲ ስራሕ ናይ ብሓቂ። ማለት ሓጊዞምና እዮም፣ ኣቃሊሎሞ እዮም ነቲ ክብደት ናይ ስራሕ። ብሰንኪ እቲ ሕማቕ ነገራት ዝተኣለዩ እውን ኣለዉ። እቲ ስጉምቲ ክውሰድ ስለ ዘለዎ ማለት እዩ። ኣዝዮም ከሸጉርና ስለ ዝኾኑ ዝኣለናዮም፣ እቲ ዳይሬክተር ክወስዶ ዘለዎ ስጉምቲ ማለት እዩ። ዝተቐየረ ሰብ ኣሎ፣ ዝተኣለየ ሰብ ኣሎ። ብሰንኪ ስዊታት ከማኒ ከምዚ ኣብ ስራሕካ ክትረጥብ ጥራይ ዘለካ፣ ምስ ገለ ሰባት ኢቭን ክሳብ ናይ ሰላምታ ዝተቆፀ ነገራት ክሳብ ናብ ባእሲ ገፁ ዝኸደ ብከምኡ ርድኢት ዝኸደ ከማን ኣሎ። ኣነ ድሕር ከስርሓኒ እንተዘይክኢሉ ሓደ ሰብ ሰላሕ ኢሉ ከደለይ ጥራይ ዝደሊ። ንምንታይ የሸግረኒ? ካልእ ችግር ኣይኣኽለኒ። መዓት ኣለዎ፣ ኣነ መሪፀ ክሽገር እየ ዝደሊ። ዝመረፅካዮም ሽግራት ኣለዉ። ችግር ትሕጊ ክብል ዓንተ ከምኡ የለካ ሕጂ። ንምንታይ ኣብቲ ናይ ዘሸግረኒ ዘሎ ተዋሳኣይ ሲ ገለ የለ ቃል የለኒ። ኣብዚ ብካልእ ክሽገር ኣለኒ እምበር ብዛዕባ ሓደ ተዋሳኣይ ፕሮቫ ደይመፃኒ፣ ኣብ ስእሊ ደንጊኒ፣ ገለ መለ ዘሸግረኒ እንተኮይኑ እንታይ ክገብር እየ ብዛዕባኡ ሕጊ ክብል ዘለኹ? ኣይጠቕመንን እዩ ሽግር እዚ። ኢሊሚኔት ክገብሮ ኣለኒ፣ ክኣልዮ ኣለኒ። ስለዚ መሪፀ ኣብቲ ሓደ ሽግር፣ ኣብቲ ናይ ጠቕመኒ ሽግር እየ ክሽገር ዘለኒ። እቲ ናተይ ፀዓት ሊሚትድ ስለ ዝኾነ ከምኡ ዝገብር ዘለኹ ማለት እዩ። ሕጂ ብዙሕ ሽግራት ነይሩ እዩ፣ ግን እቶም ተዓዘብቲ፣ I mean እቶም መዋስእትኻ መሳርሕትኻ ኩላቶም ኣክቹዋሊ ዋላ እቶም ሰኣልቲ ዋላ እቶም ኤዲተራት ዋላ እቲ ገለ ዝሰርሕ እቲ ኩሉ ኣብኡ ዝሳተፍሲ የፋኹሶ እዩ። ብዚ መንገዲ ንእግረ መገድና ከማ ናብቶም ካልኦት ተዋሳእቲ መልእኽቲ ክነሕልፍ፣ ሓደ ሰራሒ ፊልም ፊልም ክሰርሕ ከሎ ናይ ገዛእ ርእሱ ክብደት ኣለዎ። ኣነ ሳሚ ፊልም ክሰርሕ ከለኻ ከም ተዋሳኣይ ኣምፂኻኒ ንዓይ ሽግርካ ተረዲኤ ሽግርካ ከቃልል ደኣ ክሰርሕ ኣለኒ። ኣብቲ እቲ ፊልም ከመይ ኢሉ ተዓዊቱ ይወፅእ እምበር ተወሳኺ ሽግር ዝፈጥረልካ ተኮይነ፣ ኣነ ኣብ ፕሮቫ ዘይመፅእ ተኮይነ፣ ሰትየ ሓዲረ ስእሊ ጠልመካ ተኮይነ፣ ቴሌፎነይ ዘጥፍእ ተኮይነ፣ ኣነ ኣርቲስት ኣይኮንኩን። ፊልም ኣይተረድኣንን ዘሎ፣ ኣርት ኣይተረድኣንን ዘሎ ማለት እዩ። ስለዚ እቲ ናይ ፊልም ዓውዲ ከቢድ እዩ ብነብሱ፣ ተዋሳእትኻ ወይ መሳርሕትኻ ግን የፋኹስዎ። ስለዚ በዚ ኣጋጣሚ ንኩሎም ከመስግኖም ደሊ፣ ኣፋኺሶምልና እዮም። ኣነ ከዓ እቲ ዝግብኣኒ እቲ ገለ ከዓ ገይረ እየ፣ እቲ ዋጋስ ከፊለ እየ። እቲ ክሽገር ተኮይነ ተሸጊረ እየ፣ ክሳቐ ተኮይነ ተሳቒየ እየ። ኣነ እዞም ባይ ዘ ወይ እዞም ስቅያይ ሽገር ገለ ዝበሃሉ ብኔጌቲቭ ስለ ዘይሓስቦም ኩሉ ግዜ የስተንትኖም። እዎ ተሳቒና ኢና፣ ተሸጊርና ኢና፣ ግን ሰሪሕና ኢና መወዳእቱ። ከምኡ ኢኻ እቲ ጉዕዞ ናይ ስቓይ ናይ ሽግር ናይ ገለ መወዳእቱ ግን ጥዑም ነገር ኣለዎ፣ ዓወት ኣለዎ። ኣው ቢዩቲፉል፣ ጽቡቕ ጽቡቕ መልእኽቲ ኢኻ ኣሕሊፍካ፣ ብፍላይ ምስ ተዋስኦቲ ዓድና ዝተኣሰር። ብዙሕ ስለ ዝደጋገም እየ ዝብለካ። ብዙሕ ግዜ ዲስፕሊን መሰረታዊ ነገር እዩ። መሰረታዊ እዩ። እዚኣ ክትርድኣኒ ኣለዋ ሳሚ። ኣነ ተዋሳኣይ ተኮይነ ሓደ ሰራሒ ፊልም ከስርሓኒ ከሎ ንምንታይ ሽግራት ይሓልፍ ኣሎ ክትርድኣኒ ኣለዋ። እዚኣ ዘይትርድኣኒ ተኮይና ኣነ ከመይ ገይረ ብዛዕባ ኣሰራርሓ ፊልም ክርድኣኒ ማለት እዩ? እዚ ኩሉ እንዳኾነ ግን ዝገርመካ ከዓ ኣብ ሰዓትኩም ትፍንዋ ነርኩም። እቲ ኮመንትስ ክሪኦ ከለኹ ብጣዕሚ የሐጉስ ነይሩ ሰብ። ኣብ ልክዕ እታ መዓልትን ሰዓትን ኣብ ተፀበናያ ከዓ ትፅንሓና ነይራ እታ ቪድዮ። ብጣዕሚ ኢና ነመስግን ኢሎም እውን ብዙሓት ኣመስጊኖም ኣለዉ። ከም ዝበልኩኻ እቲ ኮመንትስ ገሊኡ ኣብ እንዳዕለልና ከለና ኣብቲ ስክሪን ክንልጥፎ ክንፍትን ኢና ማለት እዩ። ካልእ እዛ ፊልም ተዛዚማ ድያ ዋላስ ካልኣይ ሲዝን ክትግበረላ እዩ? እዋይ እዚኣ ከዓ ካብተን ካልኦት እዚኣ እውን ምረሳዕኳ፣ እዚኣ እውን ፅቡቕቲ እያ። ኣብ ዝሓለፈ ኣልዒለየ ነይረ እንዴ። እዚ ዛንታ ሓደ ውዱእ ዛንታ እዩ። ሕጂ ይግበር እዩ ባይ ዘ ወይ። እዚ ከዓ ሓደ ዛንታ ሰሪሕካዮ ፀኒሕካ ሲ ፅቡቕ ምስ ተረኣየ ፅቡቕ እንዲ ዘሎ ዘይንቕፅሎ ገሊልካ ትቕፅሎ። ሕጂ እዚ እውን ኣብቲ ብዓይኒ ሞያ ተሪኢኻዮ፣ ብዓይኒ ገንዘብ ካልእ ክኸውን ይኽእል እዩ ወይ ብዓይኒ ገለ፣ ብዓይኒ ሞያ ተሪኢኻዮ ግን ሓደ ገለ ዕንወት እዩ ኮይኑ ስምዓኒ። ኣነስ ኩሉ ግዜ ይብል እየ፣ ሓደ ፊልም ጀሚርካ ምቁራፅ ሓደ ጌጋ እዩ። መፈተኒ ይኮነ መፈተኒ ኢለ ኣነ ሓሙሽተ ክፋል ሰርሐ እሞ ፅቡቅ ተኸይዳ ቅፅላ፣ ተደይ ከይዳ የቋርፃ። ትገድፎ ገለ ጌጋ እዩ። ኣይኮነን። እዛ ፊልም ፅቡቅ ስለ ዝተረኣየት ክቅፅላ ኢለ እውን ከይሓሰብኩ ኢለ ብሃታ ሃታ ኣምፅየ እንድሕር ቀፂለ እውን ነቲ ስራሕ ቀትሎ ኣለኹ ማለት እዩ። ስለዚ እዛ ስራሕ ተወዲኣ ገለ መለ ተፃሓፈት ምውድእቲ ስክሪፕት እያ፣ ብኸምኣ ተሳኢላ ብኸምኣ ተፈንያ ማለት እዩ። ሕጂ ኣብቲ ዩቲብ ፅቡቅ እዩ ዝረአ ነይሩ፣ ኣብ ውሽጢ ዓዲ እውን ዘይተኣደነ ተዓዛቢ ብጣዕሚ ፅቡቅ ዝኸይድ ነይሩ። ክትቅፅል ኣለዋ ገለ ዝብሉ ዘርጋሕቲ ኣለዉ ውሽጢ ዓዲ። ግን ስለ ዝተረኣየት ሰብ ስለ ዝፈተዋ እንቋዕ ፈተዋ፣ እንቋዕ ሲ ነዛ ስራሕ ሲ ከም ሓንቲ ስራሕ ትፅቢት ማርያ ሲ እንቋዕ ፅቡቅ ሰብ ብዓይኒ ፊልም ፅብቕቲ ፊልም ኢሉ እንቋዕ ተዓዘባ። ኣነሳ እየ ዝደሊ እምበር ፅቡቅ ስለ ዝተረኣየት ክቕፅላ እየ ገለ ኣይብለካኒ፣ ኣይቅፅላን እየ ከዓ። ሓደ ተወዲኡ ዝተሰርሐ እዩ። ናታ ጦብላሕታ ገዲፋ ኣብቲ ናታ ጦብላሕታ ገዲፋ ክትከይድ እየ ዝደሊ እምበር ሲለ ሲዝን 2 ሲዝን 3 እናበልኩ ክቐፅላ ኣይደልን እየ። ባይ ዘ ወይ በዚ ኣጋጣሚ ክንገልፆ ኣብዚ ውሽጢ ዓዲ እንታይ ገይሮም እቶም ዘርጋሕቲ ዘለዉ፣ ክትቅፅላ ኣለካ እዮም ዝብሉ ነይሮም። ኣነ ከም ዝብለካ እዩ እቲ ሓሳባት ሕጂ ከምኡ እዩ። ከምዚ ደሓን ፈትን ኣርባዕተ ሓሙሽተ ክፋል መፈትን ኣብ ሲዝን 2 ኢልካ ፅቡቅ ተቐፂላ ከም ፅንሐቶ ትቕፅላ፣ ተደይ ኮይንካ ተቋርፃ። ኣነ ከዓ ናይ ከምኡ ሰብ ኣይኮንኩን፣ ኣግሂደ ክነግር ማለት እዩ። ኣይገብሮን እየ ከምኡ፣ ኣይደልን እየ፣ መፈተኒ ክገብሮስ ኣይደልን እየ። ነቲ ስራሕ የኽብሮ እየ፣ ነብሰይ ስለ ዘኽብር ከዓ ነቲ ስራሕ። ዋላ ኣብቲ ኮመንት ግን ክልተ ክፋል ትውስዶ ትኾን ሰለስተ ክፋል ትውስዶ ትኾን፣ ከመይ ጌራ ቀልጢፋ ኣብ መወዳእታ ቀልጢፋ ቀልጢፋ ባይ ዘ ወይ ቀልጢፉ ገለ ሃታ ኮይና ትመስል ኣላ። ቀዳመይቲ እታ ቀንዲ ክብላ ዘለኹ ከይረሳዕኩ ከለኹ ክብላ ሳሚ ዓርከይ ዘዕላልካ ጥዑም ኮይኑ ኣብዚ ውሽጢ ዓዲ እንታይ ገይሮም መሲልካ ነዚ 25 ክፋል ናይ ደገ እኳ ፀገም የለን። ስፔሻሊ ነቶም ናይ ውሽጢ ዓዲ ተዓዘብቲ እዛ ፊልም ኣይትቕፅልን እያ ሕጂ፣ ሲዝን 2 ዝበሃል የብላን። ምክንያቱ ኣብቲ 25 ክፋል እንታይ ገይሮም ኣለዉ? ኢንድ ኦፍ ሲዝን 1 ኢሎም ፅሒፎምላ ኣለዉ ባዕሎም እዮም፣ ናተይ ፍቓድ ኣይኮነን። እዚ ሕጂ ንዓይ ክሪኦ ከለኹ ከቢድ ጥሕሰት እዩ ከማን። ከምዚ ዶብ ምጥሓስ ምሻ ኣሎ። ብዛዕባ እዛ ፊልም ተሓታቲ ኣነ እየ፣ ኣነ እየ ሪስፖንሲብል። ብዘይ ናተይ ፍቓድ ሲዝን 1 ተወዲኡ ኣሎ እንተ ኢልካዮ ኮንካ ነቲ ተዓዛቢ ሲዝን 2 ጽበ ኣሎ ማለት እዩ። ሕጂ ኣነስ ኣይፈለጥኩን፣ ምስ ተዘርግሐት ኣርባዕተ ሓሙሽተ መዓልቲ ገይራ ጥራይ ተፈንያ ኣላ እየ ዘለኹ። ሰብ ኮመንት ጽሑፍ እዩ፣ ክትቅጽል ድያ፣ ከመይ እያ፣ መዓስ እያ ክትቅጽል ገለገለ ብለካ እዩ፣ ግን ኣይትቕጽልና ኢልካ ትጽሕፈሉ። እንታይ ኮይኑ ከምኡ ደጋግማ ኣሎ ግን ኣይተረድኣንን ነይሩ። ምክንያቱ ዛንታ ተፈጺሙ እዩ። ሰብ ዋላሲ ኣብ ሓደ ዝተፈጸመ ዛንታ እሞ እንታይ እዩ ክጽበ፣ ክትጠዋውዮ ተደይ ኮንካ ተፈጸመ ዝብል ቃ ጽሒፍናሉ ኢና። እዚኦም ግን ኣብቲ ፋይል ኔም ኣብ ውሽጢ ኮን ኣትዮም ኣብቲ ፋይል ኔም ትጽቢት ማርያ 25 ክፋል ኢንድ ኦፍ ሲዝን 1 ኢሎም ጽሒፎምላ። ብዙሕ ሰብ ሕጂ ክትቅጽል እያ ማለት እዩ ኢሉ ይጽበ ኣሎ። ኩላቶም እቶም ቤት ሙዚቃታት እቶም ዘርጋሓት ናይ ውሽጢ ዓዲ የዛረብ ዘለኹ እዚኦም ኩሎም ከ እንታይ ገይሮም ትጽቢት ማርያ 25 ኢንድ ኦፍ ሲዝን 1 ኢሎም ኣብ ፖስተር ጽሒፎም። ሕጂ ኩሉ ሰብ ትፅበ ኣሎ። ባይ ዘ ወይ ድሕሪ ኣርባዕተ መዓልቲ ሽዑ ዝበልኩኻ ጓል እንቋዕ እዛ ፊልም እንቋዕ ትቕፅልዋ ኮንኩም፣ ኣነስ ተሓጒሰ ስለ ዝፈትዋ ሲ ሲዝን 2 ትፅበያ ኣለኹ ኢላትኒ። ኖ ኖ፣ ኣይንቕፅላን ኢና። ክትቅፅልዋ ኢኹም ኢልኩም እንዲኹም ደይበልና። ኖ ኖ፣ ሲዝን 1 ተወዲኣ ኣላ ምሽ ኢልካ። ኣነ ይበልኩን፣ መን ኢልኪ? ሽዑ ተርእየኒ ኣብ ሞባይላ። ዝተሰምዐትኒ ስምዒት ክነግረካ ኣይክእልን፣ ናይ ብሓቂ እብለካ ኣለኹ። ብዘይ ፍቓድካ እዮም ከምኡ። እወ፣ ከምዚ ዋላ ሓንቲ ደይስራሕ ኮይኑ ተሰሚዕኒ፣ ናይ ብሓቂ እብለካ ኣለኹ። 25 ክፋል ሲ ብላሽ ዝኸደ ኮይኑ ተሰሚዕኒ። ነቲ ስምዒት ሲ ማራ እዮም ሰባቢሮምለይ። ሕጂ ጌጋ ከም ዝተገብረ ዋላ እቶም ዘርጋሕቲ እውን ድሕሪ ሕጂ ዝኾነ ነገር ከም ዝግበር ከም ዘይብሉ፣ ደራሲ እቲ ዳይሬክተር እሱ እዩ he's responsible ብዛዕባ ትሰርሑ። ክትቅፅል ኣይትቕፅልን ባዕሎም ክፅሕፉሉ ከመይ ገይሮም ዝፅሕፉሉ? ሕጂ ጌጋ እዩ ተገይሩ ዘሎ። ኣብዚ እቶም ናይ ውሽጢ ዓዲ ተዓዘብቲ ከዓ ትፅቢት ማርያ ከምታ ዝረኣኹም 25 ክፋል ተዛዚማ እያ። ዝቕፅል ምዕራፍ ዝቕፅል ሲዝን የብላን። ኣብዚኣ ዘለኩም ምስትምቓር ግን እቲ ርእይቶ ብዝተፈላለየ መገዲ ክትህቡኒ ትኽእሉ ኢኹም፣ ብኣካል ረኺብኩም ዋላ ብቴሌፎን ኣብኣ ማለት እዩ ክንዛረብ። ስለዚ ኣነ ካልእ ዛንታ ክፈጥር እየ ዝደሊ እምበር እዚኣ ስለ ዝረኣየት ኣብዚኣ ዕንግል ክብል ኣይክእል ኣይደልን እየ። ኣነ ፀሓፋይ ተኮይነ ካልእ ዛንታ ክፈጥር እየ ዝደሊ፣ ገብሮ እየ ከዓ። ፅቡቅ ፅቡቅ፣ ንምንልካ ንሕና እውን ካልእ ስቶሪ ሒዝካ ክትመፅእ ንፅበ። ናትና ድሌት እዩ። ከምቲ ናትካ ድሌት ሓሳባትን ከዓ ክኾነልካ ከዓ ንምነ ማለት እዩ። ሶ ኣብ መወዳእታ ናይ ተመሓልፎ መልእኽቲ ወይ ተመሓልፎ ምስጋና እንድሕር ኣሎ ኮይኑ። ኦኬ፣ ኣብ መወዳእታ ኣነ እኳ ብዙሕ ዝብሎ የብለይን፣ ብዙሕ ከኢልና ኢና ሳሚቲ። ግን ቀዳማይ ነገር ነቶም ተዓዘብትና ከመስግን ደሊ፣ ምክንያቱ ኣብቲ ኮመንት ገለ ይርአ። ባይ ዘ ወይ በዚ ኣጋጣሚ ክገልፆ፣ እቲ ኮመንት ኣነ ዳርጋ ብበዝሒ እተን ክፋላት ኣትየ ይርአ። ረኣይዎ ባቲ ኮመንት ገለ ብሉካ እኒኦም ሰባት፣ ንሪኦ ኢና። ክኸውን ዘለዎ ትጥቀመሉ፣ እቲ ደይከውን ከዓ ይጥቀመሉ ግድን ኣይኮንካ። እቲ ነገራት እቲ ክስታይ ክተምፅኡ፣ ሓደ ፀሓፋይ በቲ ሓሲብዎ ዘሎ መልእኽቱ ክሕልፍ ዳሉ ዝደሊ እምበር ሽፍቲ ክገብር ገለ ኣይኮነን። ግን ንሪኦ ኢና። ባይ ዘ ወይ ዋላ ኣብቲ ኢንተርቪዋት ንገብሮ፣ ኣብ ዝኾነ ዕላል ንገብሮ ኩሉ እቲ ኮመንት ይሪኦ። ኣነ ገሊኡ የኸይፈኒ ሳሚ ክነርካ፣ መባእታ ምሳይ ድመሃሩ ነበሩ ኣብኡ ፅሕፉለይ። ሽሞም ምስ ረኣኹ መራ ከም ገለ ስምዓኒ ክገርመካ። ኣነ ካብ ቀዳማይ ክሳብ 11 ክፍሊ ኣብ ድባርዋ እየ ተማሂረ። ኣብ ናይ መባእታ ቤት ትምህርቲ ባሕሪ ነገስታት ወይ ከዓ ምስላም ትበሃል ምሳይ ድመሃሩ ነበሩ ዝፅሕፍዎ ኮመንት ኣለዉ። ኣስማቶም ሪአ ገለ ሕጉስ እየ ዝብል። ኣብ ጁኒየር ምሳይ መምሃርተይ፣ ኣብ ሰከንዳሪ፣ ኣብ ኮሌጅ እውን ነበሩ። ሕጂ እቲ ኮመንት ኩሉ ንሪኦ ኢና። ኣነ ንተዓዘብቲ ብጣዕሚ ከመስግኖም ደሊ በዚ ኣጋጣሚ። ቀሊል ኣይኮነ እቲ ሞራል ዝህቡኻ ሲ፣ ካልእ ዝበለፀ ስራሕ ንክትሰርሕ ሓላፍነት ዝሰክመካ። ኩሉ ግዜ ባይ ዘ ወይ ናይ ስነ ጥበብ ስራሕ ሓደ ስራሕ ምስ ሰራሕካ ከምዚ ትጥዕነነሉ ትንየተሉ ገለገለ ኣይኮነን። ዝያዳ ሓላፍነት ተሰኪምካ እንታይ እዩ ከምፃሉ ሕጂ ከነዝፀብ ኢልካ ንነብስኻ ኣብ ኮሽን ተእትወሉ ነገራት እዩ። ሓደ ፅቡቕ ተዋስኦ ምስ ተዋሳእኻ ደረትካ ነፊሕኻ ክትጥዕነነሉ ወይ ከዓ ገለ ነገር ዘይኮነ ሲ፣ እንታይ ዝያዳ ሰብ ኣድኒቕኒ እንድሕር ሰብ ኣድኒቓካ ኣሎ ሲ ኣብኣ ንክትቅፅል ወይ ከዓ ዝያዳ ንክትሐጉሶ ኢኻ ክትፅዓር ገለ ትደሊ። ሕጂ ንከምዚ ስለ ፑሽ ዝገበሩና እዞም ተዓዘብቲ ብጣዕሚ ከመስግኖም ይደሊ። እዞም መሳርሕትና ኩላቶም መሳርሕትና ከዓ ብምልኦም እቶም ተዋሳእቲ ይኹን ሲኔማቶግራፈር፣ ኤዲተር፣ ሳውንድ ትራክ ዝገበሩ በዓል ሎረን ዋላ ድምፃዊት ሳሌም ገለ ኩላቶም ከመስግኖም ንደሊ። ተዋሳእቲ እውን ከምቲ በቃ ሰብሲ ክሳብ እቲ ናይ ብሓቂ ኮይኑ ዝስምዖ ተዋሲኦም እዮም። ብዘየገድስ እቲ ኣፈጣጥራ ናይቲ ስቶሪ ገለ መለ እንታይ እዩ ነይሩ፣ እሳቶም ግን ናቶም ዝግብኦም ፀዓት ኣጥፊኦም ልክዕ ስለ ዘምሰልዎ ነቲ ተዋስኦ ሓቀኛ ስለ ዘምሰልዎ ብጣዕሚ ከመስግኖም ደሊ። ካልእ ስድራ ቤተይ ኩሎም ብሓፈሻ ብዙሕ ግዜ ስለ ዝገልፆ፣ የዕሩኽተይ ኩላቶም፣ ሕጂ ኣዕሩኽተይ ኩላቶም ኢለ ግን ካብ ዝሓልፋ ንኢንጂነር ኤርሚያስ ዝያዳ ከመስግኖ ደሊ። ኢንጂነር ኤርሚያስ መዓት ሓሳባት ዘለዎ ሰብ እዩ። ብጣዕሚ እዩ ዝሕግዘኒ ኣብቲ ናይ ፅሑፍ ኣብ ኩሉ ማለት እዩ፣ ኣብ ኩሉ ፅሑፋተይ ኩሉ ግዜ ኢንጂነር ኤርሚያስ ኣሎ። እቲ ናይ ኢንጂነሪንግ ስራሐይ ዘራኸበኒ ሓደ ብሉፅ ዓርኪ እዩ። በዚ ኣጋጣሚ ክገልፆ ደሊ፣ ኣብቲ ናይ ምህንድስና ስራሕ ምስ ተመደብኩ ዝተላለኽዎ ሰብ እዩ። ሲቪል ኢንጂነር እዩ ዋላ እሱ። ኣብቲ ኣርቲ ኸ ኣዝዩ ግዱስ እዩ። ብጣዕሚ ፊልምታት ክርኢ መፅሓፍቲ ከንብብ እዩ ዝውዕል ሰብ፣ ሓደ ኣንባቢ ዝኾነ ሰብ እዩ። ሓደ ኣዝዩ ኣሜዚንግ ሰብ እዩ። በቃ ሕጂ ኩሉ ግዜ ስክሪፕት ምስ ፀሓፍኩ ኣብቲ ስክሪፕት መዓት ሓሳባት የምፅእ፣ ቃላት የምፅእ፣ ገሊኦም ጎልደን ወርድስ ገለ ብዙሓት ኣለዉ ናይ ኤርሚያስ ኣብ መፅሓፍቲ ይኹኑ ዋላ ኣብ ፅሑፋተይ። ኣብዚ ፊልም ከዓኒ ዓብዪ እጃም ነይርዎ። ጥራይ ኣብ ስክሪፕት ዘይኮነ እውን እታ ግጥሚ እታ ሊሪክ ነበረት ናይታ ሙቪ እውን ኣብታ ናይ ሳሌም ደርፊ ዘላ ኢንጂነር ኤርሚያስን ዓዚዝ ዓሊ ዝበሃል ስነ ጥበባዊ ደራፋይ ኣሎ፣ ክልቲኦም እዮም ፅሒፎማ። ዋላ ንዓዚዝ እውን በዚ ኣጋጣሚ የመስግኖ፣ ዕውት ስራሕ ስለ ዝሰርሐ ከዓኒ ኮንግራ ከዓ ብሎ ስብል ተዓወት ናቱ ከዓ ስለ ዝኾነ ተዓወቱ ናይ ኩላትና ዓወት እዩ። ናይ ተዋሳእቲ፣ ናይ ሰኣልቲ፣ ገለ ናይ በይነይ ዓወት ኣይኮነን፣ ናይ ኩላትና ንማቐሎ ዓወት እዩ። ስለዚ ንኩላቶም እንኳዕ ሓጎሰኩም ብሎም የመስግኖም ከዓ በዚ ኣጋጣሚ ማለት እዩ። ሳሚቱ ንዓኻ መስግነካ፣ ንኩሉ ነዞም ካሜራታት ገለ መለ ኩሉ ሰብ ኤቭሪባዲ ኣብዚኣ ዝኾነ ኢንፑት ዘለዎ እዚ ብጣዕሚ የመስግኖ ማለት እዩ። Thank you, thank you። ንሕና እውን ኣብ ስራሕካ ዓወትን ኣሳልጦን ንምነየልካ ፈንቅሊኖ፣ ካብዚ ዝበልፅ ስራሕ ሒዝካ ትመፅእ ንፅበየካ። እቲ መልእኽቲ ንዓይ ደኸይፈኒ ሕጂ እቲ ኣልዒልካዮ ዘለካ ኣርእስቲ ካብቲ መጀመርታ ካብ ዝበልናዮ ማራ መሳጢ ኣርእስቲ እዩ። መሳጢ ጥራይ ደይኮነ ግን መሃሪ እዩ፣ እዋናዊ እዩ። ብዙሓት እውን ከምኡ ኢሎም ፅሒፎም ኣለዉ ማለት እዩ። ሕጂ ሕቶ እዩ ከዓ ኣብ ብዙሓት ሰባት ዘሎ ሕቶ እዩ፣ ኣብ ብዙሓት ደቂ ኣንስትዮ ዘሎ ሕቶ፣ ብዙሓት ደቂ ተባዕትዮ ዘሎ ሕቶ እዩ። ንክልቲኡ ፆታ ማዕረ እዩ ዝፀሉ እዚ ጉዳይ እዚ፣ ንቤተሰብ ማዕረ እዩ ዝፀሉ እዚ ጉዳይ እዚ፣ ንሰማዒ እውን ፀላዊ እዩ። ብከምዚ ነገራት ገለ ሽግራት ተፈጢሮም ክመፁ ገለ ንእዝንኻ እውን ፅቡቅ ኣይኮነን ከምኡ ነገር ክትሰምዕ ገለ። So ከም ቶፒክ መፅዩ መዛረቢ ምዃኑ ንክልቴኻ ከዓ እሺ፣ ነቲ ውሽጢ ዓዲ ዘሎ ነቲ ኣብ ደገ ዘሎን ከዓ እሺ እዩ፣ ኣገዳሲ ስለ ዝኾነ ኣነ እውን ኬፍ ሂባትኒ ዓዲመካ ኣብዛ መደበይ። ብልቢና ንምስገን፣ ኣብ ካልእ ኣብ ስራሓትካ ዓወትን ኣሳልጦን ከዓ ንምነየልካ ፈንቅል ዓርከይ። የቐንየለይ ሳሚ። በዚ ኣጋጣሚ እቲ ሰብ ሕጂ ካብ ምሕር ምፍታው ከምዚ ቀልጢፍካ ምፃእ ገለ ብልኒ። ቅድሚ ሕጂ ከዓ ገለ ዘረባኻ ተዛሪበ ነይረ እዛ ፊልም ክትጅምር ከላ። ስክሪፕት ሲ ክትፅሕፍ ክንድዚ ግዜ ወዘልካ፣ ፊልም ክሰርሕ ክንድዚ ግዜ ወዘልካ፣ ከመይ ኢልካ ኢኻ ኣብ ዓመት ክንድዚ ፊልም ክሰርሕ ትኽእል ገለገለ ኢሉ ዝዛረብ። ሕጂ ኩሉ ሰብ ሕጂ ከዓ ካልኣይቲ ፊልም ንክትሰርሕ ዓመት ክንፅበየካ ኢና፣ 2 ዓመት ክንፅበየካ ኢና ገለገለ ዝብል ሰብ ኣሎ። ካብቲ ዘረባ ኣይተመልኪቱ፣ ምክንያቱ ግዜ ክወሃቦ ስለ ዘለዎ ስክሪፕት ክትፅሕፍ ግዜ ክትህቦ ኣለካ፣ ፊልም ክሰርሕ ግዜ ክትህቦ ኣለካ። ባልዓ እንጀራ ኣይኮነ። ሕጂ ኣነ ፅባሕ ንጎ ፊልም ድሕሪ ወርሒ ፊልም ከምፃልኩም እየ ገለ ኣይብልኒ። ኣብቲ ኮመንት ከይትግረም፣ ፈንቅል ነጠንቅቐካ ኣለና፣ 6 ወርሒ ክንፅበየካ ኢና፣ ካብኡ እንድሕር ጠፊእኻ ገለ ዝብሉኒ ሰባት ኣለዉ፣ ከይትግረም ብስምዒት። ሕጂ ኣሎ ፊልም ክንሰርሕ ኢና፣ ክንቅፅል ኢና፣ ኣብ ስራሕ ስለ ነዊሕ ክንከይድ ኢና። ግን እቲ ግዜ ከም ዘድልዮ ሕጂ እውን ክርድኦም ኣለዎ። ከምዚ ንእሽተይ ማለት እዩ። ኣትሊስት ድሕሪ ወርሒ ፊልም ከምፅእ ኣይብለካን እየ። ክመፅእ እየ ፊልም ክንቅረበሎም ኢና። ግን መታን ዝያዳ ፅቡቅ ክኸውን ቁርተይ ግዜ ክንወስድ ኢና። ካልእ ከም ዝበልካዮ ትሰርሖ ስራሕ ነቲ ተዓዛቢ ክጠቅም ኣለዎ። ጥራይ እቲ ንሰርሖ ስራሕ ዘይኮነ፣ ኢቭን እዚ ኣነ ንስኻ ንዕሎ ዘለና ዕላላት ሳሚ፣ ሓደ ተዓዛባይ ክዕዘቦ ከሎ ነዚ ዕላልና ገለ ነገር ክጠቕሞ ክኽእል ኣለዎ። ተዘይኮይኑ ተዘይኮይኑ ንምንታይ ኣነ ኢንተርቪው መፅየ ኣብዚ ብዛዕባ ነብሰይ ብዛዕባ ገለመለ ሩር ክብል ውዕል ብዛዕባ ፐርሰናል ሕቶታት ገለመለ። That's why እቲ ሓሳባት ከምዚ ሓፈሻዊ ዝኾነ ነሰብ ከዛርቦ ዝኽእል፣ ርእሱ ከበራብሮ ዝኽእል፣ ክሕስቦ ዝኽእል ነገራት ሼር ክትገብር ደስ ዝብለካ። ኢቭን እቲ ንሰርሖ ስራሕ እውን ከምኡ ክኾን ኣለዎ። ንሰብ ዝጠቅም፣ ንሕብረተሰብ ዝጠቅም ዳ እምበር ገንዘብ ክተምፀለያ ሲዝን 2 ክቕፅለ እየ፣ ገንዘብ ክተምፀለያ ድሕሪ ወርሒ ካልኣይቲ ፊልም ክሰርሕ ኣለኒ ገለመለ እናበልካ ገለ ባዕልኹም ጥራይ ክትሓስቡስ መወዳእቱ ህይወት ሲ ብዛዕባ ረብሓን ገንዘብን እውን ኣይኮነን። ተረዲኻኒ? ኣብ ብዙሕ ነገራት ሲ ኣሎ እቲ ትኸስቦ ነገራት። ሰብ እንድሕር በስራሕኻ እንድሕር ተሓጒሱ እውን ዝዓበየ መኽሰብ እዩ። ሳሚት ዓርከይ ኣብኣ ከለኹ ምስታ ናይ ምስጋና by the way ኣዘኪርካኒ እንዲኻ፣ ካብቶም ናይቶም ተዓዘብቲ ክፅሕፉልካ ገለ ከድንቑኻ ከለዉ ሕጉስ ገለ ኢኻ ትብል። ካብኡ ንላዕሊ ከዓ ንሕና ናይ ምድናቕ ሽግር ኣለና። ብፍላይ ኣርቲስት ኮይና ኣርቲስት ንኣርቲስት ናይ ምድናቕ ሽግር ኣለና። By the way ካልእ መዓልቲ ንዛረበሉ ንኸውን እምበር ክንዝልፍ ተዘይኮይኑ ክነድንቕ ብዙሕ ኣይንረአና። ዋላ that's why ነዞም ሃየስቲ ገለ ብዙሕ ክስታይ ደይኮኑ ሃየስቲ ማራ ኣገዳሲ ከሎ ሲ ግን ኣብ ምዝላፍ ተደይኮይኑ ከምዚ ጠቓሚ ነገር ኣይኮነን። ኣነ ሓደ ህየሳ ክሪኦ ከለኹ ከም ኣርቲስት ሓደ ህየሳ ሪኤ ካብኡ ደኣ ክመሃርን ክኸስብን ኣለኒ። ኔክስት ከይደግሞ ኣነ ኣብ ነብሰይ ከይደግሞ ገለ ክጥንቀቐሉ ዘለኒ እምበር ዘለፋን ፀርፍን ተማሂረ ብዙሕ ዋላ ሓደ ድሮፕ ነገር የብለይን ገለመለ። ኣብ ኣርቲስት ከዓ ሓደ ሰራሒ ፊልም ንሓደ ሰራሒ ፊልም ከድንቕ ብዙሕ ክስታይ ኣይኮነን። ሓደ ተዋሳኣይ ንሓደ ተዋሳኣይ ከድንቕ ኣይንገብሮ ኢና፣ ክንገብሮ ግን ኣለና። ኣነ ከምኡታት ዝፅሕፍ እየ ክይፍ ተኢለ ዝኾነ ደራፋይ እንድሕር ፅቡቕ ገለ ሰሪሑ ዋላ ኣብቲ ሶሻል ሚድያ እየ ዝፅሕፍ። እዎ እዛ ደርፊ ማራ ሕጉሳትኒ ገለ ዝፅሕፍ ገለ መለ ፈቱ እየ ከምኡ። ሕጂ በዚ ኣጋጣሚ ንሲዶን ረድኢ ሴዶ ከይትግረም ሌላ የብልናን። ኣዝየ ዘድንቓን ዝፈትዋን ተዋሳኢት እያ። ግን ኣብ ካምፓላ ኣላ ነዚ ፊልም እዚ ተገዲሳ ሪኣ ገለስ መዓት ኮመንት ገለ ፅሕፈለይ ሕጉስ ገለ ይብል። ሰራሒት ፊልም እያ፣ ናታ ፊልም ኣላ ተኻታሊት ሕጂ ትኸይድ እምነት ከትብል። ጀሚራ ኣላ። በዚ ኣጋጣሚ ጉድ ላክ ክብላ ደሊ፣ ፅቡቅ ዕድል። ፅቡቅ ስራሕ። ከም ጓል ኣንስተይቲ ኮይና ከምኡ ትሰርሕ ምህላዋ እውን ደስ ዝብለኒ ንዓይ። ብሓፈሻ ግን እቲ ናታ ሓገዝ maybe ንዓ ቀሊል ነገር ይኸውን እዩ። በዛ ፊልም ተፋሊጥናስ ኣብኡ ትገብሮ ትፅሕፎ ገለ ነገራት ሼር ክትገብር ከላ ገለ ኢቨን ሼር ምግባር ንባዕሉ ብዛዕባ እዛ ፊልም ተገዲሳ ሪኣስ ገለ ንሰባት ንኽሪእዎ ገለ ትገብር ሕጂ ስጉም ተቐሊል ኣይኮነን። ሕጂ ኮመንት ክፅሕፉልካ ከለዉ እቲ ኣድናቖት ብፍላይ ካብቶም ኣርቲስት ኮይኑ ኩላትና ክንገብሮ ስለ ዘለና ኣነ ከም ኣርቲስት ሓደ ሰራሒ ፊልም ዝሰርሓ ስራሕ ተለያ ከድንቕ ግቡእ እዩ። ግቡእ እዩ። ኣድናቒ ተዘይኮይነ ከዓ ገለ ነገር ጎዲሉ ኣሎ። ኣድነቕቲ ንኹን መታን ዝያዳ ፅቡቅ ክንሰርሕ። ሕጂ በዚ ኣጋጣሚ ከመስግኖም ደሊ ዋላ ነዞም ኣርቲስት ዘተባብዑና ማለት እዩ። ዘይጠቀስኩም ብዙሓት ኣብ ውሽጢ ዓድን ኣብ ደገን ኣለዉ። ኣብ ተዓዘብቲ ዝያዳ ስታይ ስለ ዘለኒ እየ ዘመስግኖም ዘለኹ። ሳሚ ጣዕቂ ካልእ ከይረሳዕኹ ኣለኹ እታ መፅሓፍ ከምጣልካ ዶ ንእሽተይ? ግርም እምበር። እዋ፣ እንታይ ደኣ? ምስክር ከዓ ተኾነኒ። ምስክር ተኾነኒ። Oh my goodness. ሳሚ ጣዕቂ። Thank you, thank you. ኣንብባ ኣስተማቕራ። ብጣዕሚ ኣነ ክገርመካ ንዝፈትዎ ሰብ እዛ መፅሓፍ ከንብባ ኣለዎ ኢለ ዝምነየሉ እዩ። ከምዚ ስለ ዝተርጎምኳ ደይኮነሲ ዋላ እታ እንግሊሽ ዝተረኺብዋ ሰብ ከንብብ ዝኽእል ተኮይኑ ከንብባ ደስ ይብለኒ። ምክንያቱ ኣዝያ ኣገዳሲ ስለ ዝኾነት። ሓቅኻ እንዲኻ። ስለዚ በዚ ኣጋጣሚ ኢንጆይ ክትገብራ ሓሳባትካ ክትበኒ መወዳእቱ ደስ ይብለኒ። Thank you, thank you ፈቂድሎ ብጣዕሚ እየ ደመስግን። ክቡራት ተኸታተልቲ እዚኣ እታ መሪፅካ ተሸገር ትብል ናይ ኢንጂነር ፈንቅል ተስፋ ማርያም ከንብባ እየ። ብዛዕባ እውን ካልእ መዓልቲ እንድሕር ተደልዩ ዘተ ክንገብር ኢና። ኣብ ኮና ክንገልፆ ግን ኣነ ግን ብጣዕሚ እየ ዘመስግን ማለት እዩ። ገንዘብካ ሳሚት ሓወይ ዓቢ ነገር ኣይኮነን። ንእሽተይ ነገር ንስኻ ዝያዳ መፅሓፍ ኣንቢብካ ክትጥቀመሉ ከለኻ ኣነ ደስ ብለኒ። መፅሓፍ ናይ ብሓቂ ክብለካ ኣለኹ ኣነ መፅሓፍ ካብ ዝሸጦ ጊፍት ዝህቦ ይበዝሕ። ኢንጆይ ይገብሮ እየ ነቲ ድሕር ወሸለ ከንብብ ደልዩ ሰብሲ ብጣዕሚ ደስ ዝብለኒ። ካልእ ኣብ ውሽጢ ዓዲ ኣብ ዝኾነ ስቴሽነሪ ገለ ክረኽብዋ ክእሉ እዮም እዛ መፅሓፍ ኣላ ኣብ ኣስመራ። እቶም ናይ ደገ ደጋጊምና ንገልፆ ነርና። maybe ንሕጂ ዝረኣይዋ ኣብዚኣ ግን ኣበይ ክንረኽባ ኢና እዛ መፅሓፍ ገለ ክብሉ ክእሉ እዮም። ሞሪያና ቡክስ ዝብሉ ናይ ኣብ ሆላንድ እዮም ዘለዉ እቶም ቡክ ስቶር ዘርጋሕቲ። ኣብቲ ዌብሳይት ዋላ www.morianabooks.com ኢሎም ኣብቲ ዌብሳይት ኣትዮም ክረኽቡ ይኽእሉ እዮም። ነዚኣ ነዛ መፅሓፍ ነታ ብእንግሊሽ ደላ ነዛ መፅሓፍ እዚኣ ንዝደለየ ሰብ ነዚኣ ነዛ መፅሓፍ እዚኣ ንዝደለየ ኣብ ኩሉ ዓለም ዘሎ ኣብዛ ሞሪያና ቡክስ ትብል ዌብሳይት ኣትዩ ክረኽባ ክእል እዩ። ኣብቲ ድሓን ኣብቲ ቪድዮ እውን ክንገድፈሎም ኢና እቲ ዌብሳይት ሙሉእ ዋላ እቲ ቁፅሪ ቴሌፎን። ስለዚ ናብ ዝኾነ ሃገር ክንሰድሎም ይኽእሉ እዮም እቶም ዘርጋሕቲ። በዚ ኣጋጣሚ ካበይ ክንረኽባ ኢና ንኸይብል ኣድራሻ ክንገድፈልኩም ኢና። ደጋጊምና እውን ንገልፆ እንዲና ንሪኦ ንሰዶ እንዲና ዋላ ምስቲ ፊልም እቲ ዘይረኣዮ ሰብ ቀዳማይ ነዚኣ ፈርስት ታይም ገለ ዝሪኣ ዘሎ ግን እዛ መፅሓፍ ኣበይ እያ ዘላ ገለ ከይብል ሓበሬታ ክንገድፈሎም ኢና። ኣስተማቕርዋ ይብሎም ማለት እዩ። ግርም። ኣብ ውሽጢ ዓዲ ኸ? ኣብ ውሽጢ ዓዲ ኸ ኣብ ኩለን ስቴሽነሪታት ኣለዋ ድየን? ብበዝሒ ስቴሽነሪ ኣብ ኣስመራስ ኣለዋ እዩ። ኣብተን ዓበይቲ ኣብዘን ኣውገት፣ ኣርት ጋለሪ፣ መረብ ስቴሽነሪ፣ ኣምባሳደር፣ ሃገረ መፅሓፍቲ፣ ኒያላ ገለ ዝበሃላ ዓበይቲ ስቴሽነሪ ኣለዋ። ክረኽቦ ንኽእል እዮም። እንተደይ ኮይኑ ካብ ኢደይ ክወስድ ዝደሊ ሰብ እውን ካብ ደገ ይኹን ካብ ውሽጢ ዓዲ ኩሉ ግዜ ኣነ ድልው ኣለኹ ማለት እዩ። ብጣዕሚ ፅቡቅ። እዚ ቅንያት እዚ ጊፍት መፅሓፍ ተቐበለሉ ዝቐነኹ እዩ ዝገርመካ። ካብ ደገ እውን ተላኢኽኒ ነይሩ መፅሓፍ ተቐቢለዮ በፂሕና ኣንቢበዮ ገለ ብጣዕሚ ፅቡቅ። ሎሚ እውን መፅሓፍ ተወሲኽኒ ኣሎ። ቤላ ሳሚ። ቤላ ቤላ thank you ፈንቂልኖ። ብዝኾነ ክቡራት ተኸታተልቲ ምስ ፈንቅል ዝፀናሓና ኣዝዩ ኬፍ ዘለዎ ዕላል እዩ ፀኒሑ። ኣነ ፅቡቅ ግዜ ኣሕሊፈ ኢንጆይ ገይረ እየ እቲ ዕላል። ንስኹም እውን ከምዚ ንሕና ኢንጆይ ዝገበርናዮ ኢንጆይ ጌርኩሞ ወይ ተሓጒስኩም ክትኮኑ ተስፋ ንገብር። ዝኾነ ርእይቶ እንድሕር ኣለኩም ኮይኑ ድማ ኣብ ቦታ ኮመንት ክትገድፉልና ትኽእሉ ኢኹም። ኣገዳሲ ተኾይኑ ካልኣይ መዓልቲ ንኢንጂነር ፈንቅል ሒዘልኩም እውን ክመፅእ እየ። ዝኾነ ነዚ መደብ እዚ እንዳረኣና ከምቲ ልሙድ ከዓ ሼር ንግበሮ፣ ኮመንት ንፅሓፈሉ። ሳሚ ስኮፕ ትብል ቻነል ኣላትኒ። ስጋብ ሕጂ ኣብ 3000 ከባቢ ሳብስክራይብ ጠጠው ኢላ ኣላ። ኬድኩም ሳብስክራይብ ግበሩ። ኣብኡ ከዓ ብሉፅ መደብ ክንዝርግሓልኩም ኢና። እዚ መደብ እውን ኮላቦሬት ጌርና ምስታ ሳሚ ስኮፕ ብሓንሳብ ክንሰቕሎ ተሰማሚዕና ኣለና ምስ ኤሪ ዋን ቻት። ሶ ኣተባብዑና። ንሕና ከዓ ከምቲ ኩሉ ግዜ ንብለኩም ኣዝዩ ብሉፅ ዝኾነ መደባት ሒዝናልኩም ክንመፅእ ኢና። ካብዚ ዝዓበዩ ነገራት እውን ሒዝና ክንመፅእ ንኽእል ኢና። ሶ ምትብባዕኹም ኣይፈለየና። ንስለ ዝተኸታተልኩምና ግን ብልቢ ኢና ነመስግን። ሰላም ኣኣብ ዘለኹሞ ብሩኽ መዓልቲ ብሩኽ ቅነ። Thank you ሳሚ። ቻው ብሮ። ማሕፀነይ ከይነፀፈ ዕምባባይ ከይረገፈ ዕድመ ጓል ከይተዓስረ ተስፋይ እውን ከይተቐ።